سكشخمت صحابة فينا صدقونا سنبللينا زادرنا فينا زينا بيننا سبع زاربة صحابة فينا صدقونا سنبللينا زادرنا فينا زينا بيننا سبع زاربة أركبوا هجومنا تنتهزوا بدرقم نزام إبليس تدفراينا كما ياتاتو نستو كما حواتا أركبوا ما كيف جرمتا سلام تخاتلتنا إذا channel كما يتخونون تبوكت كونون أي وترو تمنيتان بحقنانيو لومون كم وترو العلا قداس النزل لوم تعستو تازبلنا يمحزنا لكم قريبنا لنا كساب مودا تنايز مدب مسانا تصنحو لايك مقبار شير مقبار أبالاتنا إذا channel مخان دمانا وترو تساوي عدنايو تم وترو كيسل كوهم تحقزنا دما قبل بنا مسكنوكم نايلو مارستي أقد دستينت بتات بدرجة عالم كن رينا كم دما مزوبانا كانت تحازوكم في التنينة ስለዚህ ግዜ ከወሰድኩ መጀመሪያ በቲ አብዝዋን እዚ አዛራ በዘሎ ዜና ሁን ጀምር let's go. So we are now seeing President Trump come down the steps here, and it looks like moments away from President Putin. The pressure that must be እዝን ሪዮ ዘለና ሰልታት ማን ዝብሎ ዘሎ ንሽተ ክንሪና ማንያቱ አገዳሲ ክስተት ስለዝነበረ እዚ እስከ በዚያ ንጀምር. The President of the United States of America and the President of the Russian Federation. እዚቲ ፕሬስ ኮንፈረንስ ንኽገብሩ ክዳለው ከለው እዮም መጀመሪያ ተዛረብ ፑቲን እዩ President, ladies and gentlemen, our negotiations have been held in a constructive atmosphere of mutual respect. We have very thorough negotiations that were quite useful. I would like to thank once again my American counterpart for the proposal to travel out here to Alaska. It only makes sense that we've met here because our countries, though separated by the oceans, are close neighbors. ፑቲን ከም ትፈልጥዎ ነዚ ኩነታት እዚ ብዝበለፀ ተዳልዩሉ ከም ዝመፀ ጋዜጠኛታት ናይ ራሽያ ይኮኑን ዝዛረቡ ናይ ኣሜሪካ እዮም ዝዛረቡ ናይ ኤውሮጳ እዮም ዝዛረቡ ፑቲን ኣዝዩ ዝተረቐቐ ሰብ እዩ ሶፊስቲኬትድ ሰብ ስለዝኾነ ንዝኾነ ይኹን ርክብ ኣመና ሜቲክሎስሊ ይብልዎ ብርቀት ተዳልዩ ዝመፅእ ሰብ ምዃኑ እዩ ዝንገረሉ ነዚ ድማ ኣይ ቲንክ እቶም ቀንዲ ፀላእቱ ንፑቲን ዝፈርህዎን ዝፈልጥዎን ከምዝን ወዲ ከምዝን እዩ ኣብዚ ዝተባህልዎ ነገር ፅንሕ ኢለ ክነግረኩም እየ ሓንቲ ነገር ክገልፀልኩም ደልየ ኣለኹ ኣብዚ ጊቭ ሚ Good afternoon, dear neighbor. Very good to see you. In good health and to see you alive. ኣብቲ ተራኺብና ሰላም ክንብል ከለና እንታይ ኢሉ ይኸውን እንታይ ኢሎም ተዘራሪቦም ይኾኑ ንዝብል ቀዳመይቲ ዘረባይ ዝነበረት መርሓባ ጎረቤት ኣንሕና ንኣሜሪካን ጎረባብቲና እዩ ዝብሎም ዘሎ ምክንያቱ ኣብቲ ኣላስካ ዝበሃል ጫፍ ክልቲኦም ሃገራት ናይ ንእሽተይ
بما يراخب يوم دسيتاتنا توم دما بقى درجة لجيبن زلوا هنا بكالك زي خمسة الكوين سلازي سي قربابتنا بزوج زت تحزنا له بتاريخ بزوج زت قرار بنا كم زلوا يزنقر تاريخ أو perspective دما يزبو كل زي بوتين زي نبور نجاريو ناي تاريخ لسن كهابه حلفنيو سلمتاي grounded كم زخانة زخانتايو أباي تزرقته مسرت ناي تاريخ زحزم خانو لازم نوع زبالة زرباي زرب جن أبتنا negotiation حلفنا بالله كنسمع كم فتنا ناي دونالد ترامب حتى يرسل زخانة كانت تحزينه And the U.S. island, they're only 4 kilometers apart. We're close neighbors, and it's a fact. 4 كيلومتر ترايد فالينا أبتدوبسي نراخبينا يبلال. It's also important that Alaska has to do with our common heritage, common history between Russia and the U.S., and many positive events have to do with that territory. Still, they're overly and noble. We'll always remember other historical examples when our countries defeated common enemies together in the spirit of battle camaraderie and alliance. قال أب تاريخ بزوج زي كتك زي دلي انتلون بوتين جنس بوجر زقلتو أمريكان راشان أب بزوج بحاجة قينا تواجهين قدام هاي كابو كلا كنا تعلم أنصار هتلرن نازن كواجو خلو كلت يوم بحاجة قينا يوم نحدث على أيام زواجون يرم سلازي بزوج حبراوي أكايداس نيرو نايو زحجز جبر زلوس على منجلن قريفكا حبراو تاريخ لنا أبت حبراو تاريخون متقارية دلي كاب كل جاب سنة راي متقارنا بلي زارب زلو. Ship that supported each other and facilitated each other. I'm sure that this heritage will help us rebuild and foster mutually beneficial and equal ties at this new stage, even during the hardest conditions. It is known that there have been no summits between Russia and the U.S. for 4 years, and that's a long time. This time was very hard for bilateral relations, and let's be frank, they've fallen to the lowest point since the Cold War. I think that's أمريكان راشان أبز تحت درجة نايزم دنا كم زلوان زحلف سلسلة 4 عمد ما زخونة يكون ركب كم زي تجبرن ناي بايدن أدمنستريشن دم حركات أبي عنكفات كم زخونة بوتين يجلسيو شو ميتقصوني جن كم يجر نزاز ربايتك كمال حركات ميديا بزوج زي سبينز قبرازلو زي زورازلو not benefiting our countries and the world as a whole. It is apparent that sooner or later we have to amend the situation to move on from the confrontation to dialogue. And in this case, a personal meeting between the heads of state has been long overdue, naturally under the condition of serious and painstaking work, and this work has been done in general. Me and President Trump have very good direct contact. We've spoken multiple times. We spoke frankly on the phone. And Special Envoy of the President, Mr. Witkoff, traveled out to Russia several times. Our advisors and heads of foreign ministry, we see the strive of the administration and President Trump personally to help facilitate the rest. As I've said, the situation in Ukraine has to do with fundamental threats to our انتاي زبل زلو بحفشة زحلفة محدار عدل كم زي عدل فترة كم زي تعري زخوني يكون ركبها من قوم راح تنخجبر انكفات كم زخونا نزيد ما عبجيجا كم زنبرن بموصل دونالد ترامب ستان كم زمت بزوج زي بقطع كن رهاب خمس قالون قلت زخونا زرباتات كم تزراربون كله دما تي ولا بفليلو هنا تغير زقبر زلو اتركب صبغي خيط كم زلون ولا كابزوج زي ردادهم تاتلوجن صبغ زخوني زررب يكايدو خمس زلو يزنقر ولا أبزي حجون تنهي لخريق كريكم يديل كم زي تبص حيزنقر. roots and everything that's happening is a tragedy for us and terrible wound. Therefore, the country is sincerely interested in putting an end to it. At the same time, we're convinced that in order to make the settlement lasting and long-term, we need to eliminate all the primary roots, the primary causes of that conflict. And we've said it multiple times, to consider all legitimate concerns of Russia and to reinstate a just balance of security in Europe and in the world on the whole. And I agree with President Trump, as he has said today, that naturally the security of Ukraine should be. ስለዚህ እንታይ ዝብል ዘሎ ብሓፈሻ ትፀገም ብኩሉ ولا مس يوكرين وين كم زحجي أبو قصة لزلنا نمبر يوكرين زغربت هجرنا قربيتنا حاونا هزبني سلزي تتسجم حنسابنا حوارون كفتحنا ندليو زلنا نايشبت بد زخونة ديكونه تسجم حنسابنا حوارون كلا جزء كم زي دقم نحنا عبي تراجيدي زجات مزلو عبي سجاز فترة لاين هجروا دحنا تاتنا عبي أقدر سنو زلوا سلزي وسانن نحوار مفتاح الرغبة لينا عند زلنا نابل يزقل زلو بحفشة نبوتين دونالد ترامب قلت شبوك يريد مقصو دونالد ترامب أبز حلف وانات زوكينات زي أنا أمرحنا نيرة تزغون أي جمران كبل كله أبز حجز قبرنا يركب بمرأي حقه خمس خونة كرجال سألكم يفتو هنياتو مس دونالد ترامب تزرعي بكع زوج دايزيك تفتح كم زغل بأكل كجنزر كيل اللي هو نابل يقل زغا كم يجر كاين دايركتلي نتي إيجو ناي دونالد ترامب تمجبويو يفلت يسوع حكي
በሊሕ ሰብ ስለ ዝኾነ ንዶናልድ ትራምፕ ከመይ ገይሩ that's why ዶናልድ ትራምፕ ብዙሓት ሰባት ሒዙ ክመፅእ ክኢሉ እዩ ዝብሉ ስቴት ናይ ስቴት ዲፓርትመንት ሓላፊ ከምኡ ናይ ናሽናል ሴኪሪቲ ሓላፊ ናይ ዲፈንስ ሓላፊ ኣማኸርቲ ናቱ ናይ ትሬጀሪ ሴክሬታሪ ብዙሓት ሰባት ሒዙ መፅዩ እቲ ዕላማ ድማ ኣበይኖም ተተራኺቦም ፑቲን ቤላ ገይሩ ክፃወተሉ ከም ዝኽእል ስለ ዝፈለጡ ካልኦት ነቲ ኩነታት ከረጋግፅሉ ዝኽእሉ ኣፅቡቅ ገይሮም ክሕዝዎ ዝኽእሉ ክመፅሎም ኢሎም ንዕዑ ዝያዳ ከም ዓብ ነገር ገይሮም ክገልፅዎ ተራእዮም ምክንያቱ ፑቲን is a very very delicate ረቂቕ ዝኾነ ስለያ ዝነበረ ከመይ ጌርካ ንፀላኢኻ ኣብ ሓንቲ ርክብ ዕላማኻ ተሃርም ዝፈልጥ እዩ ትሬኒንግ ዝገበረሉ እዩ ብዙ ዓበየ እዚ ድማ very high stake ናይ ዝለዓለ ደረጃ ርክብ ስለ ዝኾነ ኣብዚ ልዑል ምድላዋት እዩ ዘድልዮ ብዝኾነ ፑቲን ፅቡቅ ዝኾነ ኬስ ከም ዝገበረ እዩ ዝንገር works. They will not make any attempts to use some backroom dealings to conduct provocations to torpedo the nascent progress. Incidentally, when the new administration came to power, bilateral trade started to grow. Investment and business cooperation, Arctic cooperation is also very possible. To go back to cooperation, it is symbolic that tomorrow, and I hope that will succeed. It's important that both sides are result-oriented and understands that Russia has its own national interests. I expect that today's agreements, 2020, brought to the sometimes ዝብል ዘሎ ሓደ ካብኡ ድማ ኣብቲ ናይ ክልቲኦም ወገናት ዓብይ ዴሌጌሽን ናይ ቢዝነስ ዴሌጌሽን ሒዞም መፅኦም ነይሮም እንታይ ማለት እዩ ቢዝነስ ዴሌጌሽን ዝበሃል ድማ ብዙሕ ግዜ ኣይነስተውዕለሉን ኢና ኣቲንክ ኣብ ኤርትራ ብዙሕ ነገር ስለዘይንፈልጦ እዚ ነገር እዚ ከይርዳእና ይኽእል እዩ ንምንታይ ገልፅ ኢለ ቢዝነስ ዴሌጌሽን ዝበሃል ኣብ መንጎ ክልቲአን ሃገራት ዝነበረ ንግዲ ብሰንኪ ገዳን ውግን ጠጠው ኢሉ ስለ ዘሎ ንዑ ንምኽፋት እቶም ቢዝነስ ዴሌጌሽንስ ዓበይቲ ሰብ ትካላትን ሰብ ቢዝነስን ይመፁ ኣቡ ከም ገለ ቢዝነስ እንተተኸፊቱ ኢሚድየትሊ ናብ ቢዝነስ ክኣቱ ማለት እዩ ፎር ኤግዛምፕል ሜክዶናልድ ናቱ ብራንች ነይርዎ እንታይ ክኸውን ካልኦት ትካላት ኣብ ራሻ ዓብዪ ኦፕሬሽን ዝነበሮም ዓበይቲ ትካላት ናይ ራሻ ኣብ ኣሜሪካ ዝሰርሑ ዝነበሩ ብሰንኪ እዚ ገዳን ፍልልያትን ተዓፅዩ ዘሎ ስለዚ ኣብ ቢዝነስ ንምእታው ቀልጢፍካ ነቲ ዕድል ንምጥቃም እቶም ቢዝነስ ፒፕል ምዞም ፕሬዚደንታት ይመፁ እዮም ስለዚ ኣብ ከምዚ ዓይነት ናይ ዝምድናታት ክፍጠር ከሎ ቢዝነስ ሊደርስ ይመፁ እዮም ምናልባት ዝክርዎ እንተኮይንኩም ኣብ 2018 ኣብቲ ቀዳማይ ገፅ ድዋላ ካልኣይ ገፅ ምስ ፕራይም ሚኒስተር ኣቢይ ብዙሓት ናይ ቢዝነስ ፒፕል መፅኦም ከም ዝነበሩ ይንገር ነቲ ዕድላት ናይ ቢዝነስ ክትጥቀምሉ ፕሬዚደንት ኢሳያስ ክኸይድ ከሎ ናይ ኤርትራ ቢዝነስስ ከይዶም ነይሮም ድማ ኣይከዱን ብዛዕባ ዝፈለጥኩ ሓበሬታ የለን ትፈልጥዎ እንተነይርኩም ፀሓፉኒ ግን ወገን ኢትዮጵያ ብዙሓት ቢዝነስ ፒፕል ምስ ኣቢይ ከይዶም ከም ዝነበሩ ዕድላት ናይ ቢዝነስ ተቐላጢፎም ንክጥቀምሉ እዚ ከዓ እንታይ ዝፈጥረልካ ኣብ ከምዚ ዓይነት መድረኻት ሰላም ክግበር ከሎ ቀልጢፉ ሙቭ ዝገብር ዝበለፀ ዕድል ስለ ዝረክብ ነቲ ቀልጡፍ ዕድላት ንምጥቃም እቶም ቢዝነስ ፒፕል ምስቶም መራሕቲ ናይቲ ሃገር ይኸዱ እዮም እዚ ኣዝዩ ኣገዳሲ እዩ ናይ ሓደ ዓብዪ መራሒ ናይ ሃገር ክኸይድ ከሎ ናይ ጀርመን ናብ ቻይና ክኸይድ ከሎ ገለ ቢዝነስ ሊደርስ ይኸዱ እዮም እዚ ከዓ እንታይ እዩ ፖለቲካን ቢዝነስን ክሳዕ ክንደይ ዝተኣሳሰረ ምዃኑ ክርዳእና ኢለ ዝገልፆ ዘለኹ ብዝኾነ ፑቲን ቀልጢፍና ኣብ ስራሕ ክነኣቱ ኣለና ናይ ቢዝነስ እውን ርክባት ክግበር ከም ዝኽእል እቲ ገዳ ክለዓለሉ ብዙሕ ጠለባት እዩ ዝገብር ብዝኾነ ናይ ዶናልድ ትራምፕ ዝያዳ ሞር ፍራንክ ምክንያቱ ፑቲን ኣዝዩ ጥንቃቐ ዘለዎ ዘረባ ይዛረብ ዘሎ ዝኾነ ጌጋ ዘይብሉ ዶናልድ ትራምፕ ግን ብዘይ ፅሑፍ ስለ ዝዛረብ ካብ ኢኻ ዝያዳ ክትረክብ Today, when President Trump saying that if he was the president back then, there will be no war, and I'm quite sure that it would indeed be so. And I can confirm that. I think that overall, me and President Trump have built a very good, business-like, and trustworthy contact. And thank you. Thank you. Well, thank you very much, Mr. President. That was very profound, and I will say that I believe we had a very productive meeting. There were many, many points that we agreed on. Most of them, I would say, a couple of big ones that we haven't quite got there, but we've made some headway. So there's no deal until there's a deal. I will call up NATO in a little while. I will call up the various people that I think are appropriate, and I'll, of course, call up President. እንታይ ዝብል ዘሎ ብዙሕ ርክብ ጌርና ኣለና ኣብ ገለገለ ነጥብታት ድሓን ዝኾነ ምርድዳእ ጌርና ኣለና ብዓብዩ ግን ኣብ ሓደ ዲል ኣይበፅሕናን ስለዚ ዲል ከይክበርና ዲል ጌርና ይበሃልን እዩ ኣብ ዲል ኣይተበፅሕና ኣሎ ነቶም ዝምልከቶም ኣካላት ንኔቶ ድዩ ናይ ዩክሬን መራሒ ዘለንስኪ ድዩ ንካልኦት ዝምልከቶም ሓበሬታ ክህቦም እየ ደው ኢልና ክንነግሮም ኢና ኢሉ ኣሎ ስለዚ ሓደ ውዱእ ዲል ኣይገበሩን ግን ፅቡቅ ዝኾነ ርክብ ከም ዝነበረ ይገልጽ Zelensky and tell them about today's meeting. It's ultimately up to them. They're going to have to agree with what Marco and Steve and some of the great people from the Trump administration who've come here, Scott and John Ratcliffe. Thank you very much. But we have some of our really great leaders. They've been doing a phenomenal job. We also have some
tremendous Russian business representatives here. And I think, everybody wants to deal with us. We become the hottest country anywhere in the world in a very short period of time. And we look forward to that. We look forward to dealing. ዓብዪ ናይ ቢዝነስ ዴሌጌሽን ናይ ራሽያ እውን መፅኡ ኣብ ኣሜሪካ ኢንቨስት ክገብር ይደሊ ከም ዘሎ ስለዚ ኣሜሪካ ተደላይት ሃገር ኮይና እያ ንቢዝነስ ምጭእቲ ኮይና እያ እናበለ ዝገልፅ ዘሎ ዶናልድ ትራምፕ ኩሉ ግዜ ክሬዲት ክወስድ እዩ ዝደሊ ዓብዪ ኣነነትን ኢጎን ስለ ዘለዎ እቶም ካልኦት መራሕቲ ከም በዓል ፑቲን ፅቡቅ ገይሮም ስለ ዝፈልጥዎ ንዑ ፅቡቅ ገይሮም እዮም ዝምግብዎ We're going to try and get this over with. We really made some great progress today. I've always had a fantastic relationship with President Putin, with Vladimir. We had many tough meetings, good meetings. We were interfered with by the Russia hoax. That made it a little bit tougher to deal with, but he understood it. I think he's probably seen things like that during the course of his career. He's seen it all, but we had to put up. بمسرته انتهى زبل مس بوتين صبغ زغنا ركب كم زنبرني مس فلاديمير صبغ ركب كم زنبرني دفلاتيو انت غنا تتسقم امنغوين زنبره بتخكل خيسرح زغبرو እቲ ዲሞክራትስ ብመንገዲ ስለያናቶም ደም ብመንገዲ ሚድያ ገይሮም ራሽያ ሆክስ ማለት ኣብ 2016 ልሙድ ቋንቋ ነይሩ ንሱ ድማ ዶናልድ ትራምፕ ራሽያ ትሕግዛላ ስለያና ራሽያ ሕግዝወሎ ሓደ ፋይል ኣሎ ገንዘብ ፋንድ ይገብሩሎ እናተባሃለ ዓብ ድራማ ይተገይሩ ነይሩ እዚ ኸዓ ድሒሩ ከም ዝተረጋገፀ ስለያና ኣሜሪካ ዝፈብርቆ ሲአይኤ ናይ ኣሜሪካ ዝፈብርቆ ካልኦት ማሕበራት ናይ ስለያና ኣሜሪካ መንግስቲ ኣሜሪካ ብውሽጢ ምስ ሚድያ ተሓባቢሩ ሽሙ ንምፅላም ክብርናቱ ንምጉዳል ተቐባልነቱ ንምሕሳይ ንዑ ድማ ፖለቲካ ዕውት ንኸይከውን ዝገበርዎ እዩ ኣብ መወዳእታ ምስ ተረጋገፀ ዝኾነ ይኹን ጭብጢ ምስ ራሽያ ርክብ ከም ዝነበረ ፑቲን ስለዘይ ተረኸበ እቲ ጉዳይ ፈሺሉ ባይ ዘ ወይ በዚ ጉዳይ እዚ ንኦባማ ዘበነ ኦባማ ዝጀመረ ስለ ዝነበረ ንኦባማ ኣብ ቤት ፍርዲ ከቕርብዎ ይፅዕሩ ከም ዘለዉ ይዝከር እዩ ባራክ ኦባማ ማለት ስለዚ እዛ ጉዳይ እዚ ኣይደቀሰላ ስለዚ ነዚኣ እውን ኣብዚ ጉዳይ እዚ ብምጥቃሱ ምስ ዶናልድ ትራምፕ ምስ ፑቲን ዘለዎ ዝምድና ሓያል ምዃኑ ንኸረጋግፅ ኢሉ እዩ ምስ ፑቲን ብዙሕ ነገር ፅቡቅ ክገብር ምኻልኩ ነይረ ብሰንኪ እዚ ሚድያን እቲ ብድሕሪ መጋረጃ ዘሎ ኢስታብሊሽመንት ዝብልዎ ወይ እውን እቲ ዲፕ ስቴት ዝብልዎ ዝፈጥሮ ዝነበረ ፀገም ኢና ፅቡቅ ዝኾነ ምንቅስቃሳት ክንገብር ዘይከኣልና ዝብል ዘረባ ኢና ንሰምዕ ዘለና ካብ ዶናልድ ትራምፕ things that we'd like to have dealt with, but we'll have a good chance when this is over. So just to put it very quickly, I'm going to start making a few phone calls and tell them what happened. But we had an extremely productive meeting and many points were agreed to. There are just a very few that are left. Some are not that significant. One is probably the most significant, but we have a very good chance of getting there. We didn't get there, but we have a very good chance of getting there. ብሓፈሻ ኣይወዳናዮ እቲ ጉዳይ ግን ናብ ምውዱ ናብ ፅቡቅ ነገር ንክነብፅሖ ዘሎ ተኽእሎ ፅቡቅ እዩ ፅቡቅ ዕድል ኣሎ ናብ ፅቡቅ ደረጃ ከነብፅሓሉ ንኽእል ዕድላት ኣሎ እናበለ ይዛረብ ዘሎ I would like to thank President Putin and his entire team, whose faces who I know in many cases, other than that, whose faces I get to see all the time in the newspapers. ከም ትሪኦ ዘለኹም ዶናልድ ትራምፕ ወላ እቲ ሃይስቴክ ዛዕበየ ንፑቲን ከም ፀላይ ክርዮ ንፑቲን ፅቡቅ ከይዛረብ ብዛዕባ ራሽያ ፅቡቅ ንከይዛረብ ኩሉ ግዜ እዮም ዝፅበዩ ሶም ንራሽያ ብሕማቅ ክትቃስ እምበር ብፅቡቅ ክትቃስ ኣይደልዩን እዮም ዶናልድ ትራምፕ ግን ከምኡታት ትግድሶ ሰብ ኣይኮነን እዚ ስዋይ ብተደጋጋሚ ንብሎ እዚ ሰብ እዚ ኣብ ፅቡቅ ዲፕሎማሲ ወላ ኤርትራን ተፅዒራ ነቲ ነገራት ናይ ምቕያር ክእለ ዘለዎ እዩ በቲ ዶግማቲክ ዝበሃል ወይ እውን ኣይዲዮሎጂካል ኣተሓሳስባ ኣብ ሓንጎሎም ብዝፈጠርዎ ፅልኢ ዘለዎም ኣብ ልዕሊ ራሽያ ይኹን ኣብ ልዕሊ ካልኦት ሃገራት ዶናልድ ትራምፕ ዝኽተል ሰብ ኣይኮነን ናቱ ኣካይዳ ዘሎ መራሒ እዩ ግን እንተፀሊብካ ሓደገኛ እዩ እንተደይ ኮይኑ ድማ ኖርማል ሽግር ክፈታሕ ዝኽእል እዩ ቨሪ ዲሳይሲቭ ሊደር እዩ ወሳኒ መራሒ እዩ ብጀካ ኣብ እስራኤል ኣብ ካልእ ዓብ ውሳነ ክገብር ክእል እዩ ኣብ ኩሉ ካልእ ዓበይቲ ውሳነታት ክገብር ክእል እዩ ኣብ ጉዳይ ናይ እስራኤልን ናይ ይሁድን ናይ እስራኤል ኣብኡ ይትዛረቡ ኣብኡ የለን ኣብኡ ቤላ ገይሩ ተታሒዙ እዩ ኣብ እስራኤል ይኹን ኣብ ጋዛ ገለመለ ኣብታት እንትርፉ ሕማቅ ፅቡቅ ክገብር ኣይክእልን እዩ እንተተብ ካልእ ምስ እስራኤል ዘይተሓዝተ ኮይኑ ነገራት ዓበይቲ ውሳነታት ክውስን ዓቕሚ ዘለዎ መራሒ ምዃኑ ደጊምና ደጋጊና ርኢና ኣለና እዚ ሓደ እዩ ሚድያ ከ እንታይ ይብላ ኣሎ ብክልተ ወገን በቲ ሌፍት ኤንድ ራይት ንሪኦስከ ንሽተይ ሪኢና ሽዑ ናብ ናይ ኣፍሪካ ክሰግር እየ Thanks for joining us. So, President Trump called the meeting extremely productive. He definitely tried to put a positive spin on. Let's be frank, he was trying to bring peace and end a war. I mean, there's nothing wrong about his goal, but it does appear that there really wasn't anything concrete achieved. No ceasefire, no sanctions relief or sanctions imposed. We don't really know where we are other than Putin got himself a summit in Alaska. What do you make of what we just saw?
بحفش أنت يوم زبل زلوا دونالد ترامب الأماناتو كن منتاي زي قداس كلا جرنا هم قطرون غلقن سلام نخمس يسعر زلوا سلام نخدم سمس عردما ولا حنت سجم زلون هيكونن يوم ثلاثة أنتقرني دونالد ترامب تحسس ما زلوا ميديايو جن جنرالي تحسبنا دونالد ترامب نحن سلامي نيرو تحطه ما بحق أنت يوتي تامتي كابزر كبزي يا تحطه زيرانا ويا Yeah, I think you have it right, Jake. Look, the atmospherics of the entire summit were somewhat cringeworthy. The fact that Putin was being welcomed on American soil, the fact that Trump gave him literally a red carpet treatment, the kind he is rarely given to any, Democratic ally of the United States. You can tell that Trump thinks Putin is an equal, is this big shot on the world stage, and he's been treated. أريد أبزيت رئيس تفجبر أنت يزبل زلوا كم يجرو زي ركب زين بقى كاب مسرته زجرمن زدنسون ركبين عن رجال نايلو دونالد ترامب أب أمريكا واشنطن دي سبزحات ما راح تتقبل الليلو ما حزوتنا أمريكا ناي جرمن ديو ناي إنجليز ديو ناي أوروبا ديو ناي إسرائيل ديو ناي كل ناي بزحات كرا ناي هند ديو بزحات تقبل له نولا حدا مراحي بقيح من تفس تقبله لنيلو وتقومكم بقيح من تفس تقبله زل مراحي نفلادمير بوتينيو زين بسوز خالي أجر راميز وزلنا طيب مالتي إذا بكالي أب وايت هاوس يتبين ثم راح توتيهم وريدهم كابي ايربورت وريدهم بقلمتيهم قلمله أبتاع أوفيس مسمتيو أبتاع أوفيس كمان نتهم أبيتي نا إسرائيل ويقول تبعليو وريدو أبتاع كم مكينة خوردو خلو زقبلهم بري قالوا أبتاع أوفيس كمتسلو this is how the power works أنا أمريكا براها بايربورت خيدك بركان جي نزجن أب أقدم من أفريقيا سلزمة ترجم اللوجن بحفشة أب إيربورت تقبلوا بقيح منصف تقبلوا وزي كله عب ترجم زلوا ويم زلوا نأمريكاويان بفلاينة الديمقراطيك سايد نزل ناس كمردي نيرزي نيروبا مردي نيرزي إذا كبابلات رأي أوريد مردي نيرو سلزي كابتي أمانة دفر هو سبق كمان وصينا كبلي جميرة مالو. By the rest of the West as a kind of pariah. I mean, he can't go to Europe because he'd be arrested. And so there was a lot of the atmospherics that were cringeworthy. But I will say, on the most important thing, at least for me, it was positive that there was no deal. I think everyone was worried that there was going to be a deal in which Trump was going to make major concessions. I don't think anyone thought Putin was going to make any concessions. The fear was that Donald Trump was going to cave in various ways, sell out Ukraine, sell out the Europeans, and he didn't do that. And so I think, I'm at least relieved. Now, when you watch it... انت كيف له ديل دي زخون يكون سممع كبص زي ما خالهم كم حماقي كوصر نيرو زين فرد زكريا قن طيب له حقوس يعني زخون الديل كقبر زي ما خالهم يلو ديل انت زقبر نيرو يلو دونالد ترامب يدو كبز خل نيرو نبوتين كشكو زخل تقولوا يلا نزل لكم زر بوتين is very intelligent كم زكونتات دونالد ترامب أمازيزو أبناتو ربحا إيتيو ديل كقبر يخل نيرو سلازي ديل زي تجبره مخانو تبغي مهنيات الديل مقبار مالت نيوكرين شيتو نيوروبا شيتو نخلاتهم ويحيفوا ناي ناتو بناي بوتين درجة سممع كقبر سلازي غلي على فريهاني رايلو سلازي زخوني يكون سممع زي مقبارهم أنا بوجني حقوس يزري يزلوا أسيلا ما بكال جزء أتوم ناتو تختاتلتي ناتو أبتحت دونالد ترامب زلوا نساتهم ربحنا أوروبا نخلينا بقمتيتهم حدا نجار كقبري خوليهم دونالد ترامب جن النجارات حتر عبير كان محساب كله تلزلوا حدا جاك ودق يخلني ريو. What you saw was Putin had clearly decided his strategy was he was going to make no substantive concessions of any kind, but he was going to really amp up the flattery of Trump. So he says if Trump had been president, there would have been no war, which is easy for him to say now. Trump should get the Nobel Prize. He's amazing. All that, is cheap and easy rhetoric for Putin, but he laid that on thick. But at the end of the day, he made no concessions. So Trump comes back empty-handed, but, in a way, better to come back empty-handed than to... عفشة أنت تبلو زلو تم ديمقراطيك سايديزي ولا حنتو فريمت أن كابتز تجبر الركب بتخين بتي بوتين زخونة يكون نجار كابتز دليو نجار ولا حنت حدقت كجبر كم زي دلينا رينا concessions بهالزي زخوني يكون حد قطعت قبل كم زي كل جنب بقمت علو بسبق على جيرو بموجسن قالن جيرو دونالد ترامب بيلا جيرو كم زنا في حون دونالد ترامب دما عبنا جر كم زي بس حقين يتحوجس له بزخوني أبزي ودي أبزي قدام يركب زخوني يكون مثل تجبت أنا جري يلن نكو عكاي تجبت مهنياتو دونالد ترامب يخسر زخلنا يرمبر بوتين سكقدف زي كل أبكم زكون هات كتكمل زخلي يمزول زلوا زي جت أرى دونالد ترامب ميديا يو اتخالوا وجن كناي دونالد ترامب سايد زلوا خن تايبل سمو
So President Trump and Vladimir Putin officially departing Alaska after a 3.5-hour meeting. No ceasefire has been reached. We know that. But both parties say great progress towards peace was made. They said really nice things about each other, too. But what exactly happened? We're still trying to piece it all together. A man who's got a lot of experience in all this and knows the stakes joins us now. Retired Air Force General and Supreme Allied Commander of NATO, General Philip Breedlove, and Heritage Foundation former new general. From what we know right now, the president says there'll be another round, but there is no ceasefire. That's what we've concluded. So I think that we're going to have to pay real attention to what our president says across the next couple of days, because he was very clear before that if there's no ceasefire, there's no second meeting. And now we've got to figure out what all that means. And again, we are now past the deadline for the sanctions, and we'll have to see what our president decides on how he جنتاي زبال زلو دونالد ترامب ولا حنت نجار كي جبري مقراز ناي تخصيص تجبري زخون نجار ديل أي تبتحن سلزي من البات أبز حجي بزح كنزار باين خلينا عجن أبزن زبات أزلوا معلتات بزح مكتتال كدليو exactly سلمتاي ولا حنت خجبر أي تخالن سلمتاي أب زخون يكون ديل كبت أي تخالن بزح نجار مكتتال زليو قدايو خون يزبل زلو so basically بتي قدام درجة كم زي عقوبين نرزلنا بتي تغيير زلو قدامي كفال عقابات كم زي قاتمه زخونه يكون اي تقراتات وريدو اي مقراص خصو تغييرو اي مفتح تبصحي ولا حنتي تجبرن سلاز دونالد ترامب ابزن زمصاكل تبعلتات زغبر ابزن زقصلا معلتات زبلون زغبرون مكتتال كدلي مخنياتو نيكست ستيب نابي گصو كون كم زخل مخنياتو ابزي نزي ابزي ركب زيا زخونه ነገር ተዘይ ተገይሩ كبيت سقوم تكوسد مخانو دونالد ترامب تزاريب نيرو كابزرا انا كنت حقسي ودي وزخونه يكون قطعن حرق عنن كم زي نبرو ولا بتموده تسنبتلو نا تحقق فولو زر فيديو وتشيلو سلازي جنرالي دونالد ترامب عقوب كم زله بتركب جن ابايتا جن زر ولا حنت نجار كم زي تجبريم زبلزالو uses the sanctions to bring Mr. Putin back in a more likely way of finding agreement. So I don't know the tone and tenor inside the meeting, but outside the meeting, now, Gardner, I think it's pretty clear. Vladimir Putin wanted to make sure this relationship lasted. You didn't see any cold shoulder. You saw a warm handshake, a comment evidently when they met when he said, it's good to see you and it's good to see you alive in reference to maybe the assassination attempt. But the UK, the EU, NATO allies, some of them were nervous up until Wednesday. كل ملو بزن ريوزلنا يوكرين زخون نجار معلبك يكرهبو ويمقراص تقصدي قال خبر لهم تثبيت نيروان ولا حنت أي تجبرن أوروبا سكيورتي ناتوم زخون نجار استبح لهلن نتون تاي كهون بحفش دونالد ترامب زخون يكون شبوت نجار أي فترة ديم زبل زلوا جنا بزياس كسمعوا بقمت على حادث Had a chance to speak to the president. How do you think they feel now? Well, thanks for having me on the show, Brian. And I thought actually this was a very good summit for President Trump. He looks very statesmanlike. He projected real strong American leadership. And I think across the Atlantic, among our NATO friends and partners, I think they will be very reassured actually by this the summit today. There were no concessions made whatsoever to the Russian side. I thought that Putin was actually very deferential towards President Trump. And that was a very, I think... بحفشة أنت إذا بلزلو زدما نو أنا كابتن كارلوت فليد باليه راشا ونكو زخونه يكون تقطب لأمريكا زخونه يكون من مرقص لوط ونكو يجبرتنا بزيلو سلازي زخونه يكون في اللي يجبرتنا بحفشة بوتين لما مس دونالد ترامب بزح حدقتها جيرو كراخب كم ركب كجبر كم زغلن معلبخ جبر كم زغلن زجلس كنتاتون رينا لنا نابليهم سلازي بحتر زبالة زخونه يكون وتيت داي ترغبه ركب كم زنا بريم زاربو زلو and that's it حجي حنت نجار كبكم يدحريو عبنا زوبانا هون لسه was a different person. Number one. Number two, what I'm sure is still the case is that he's unbelievably thorough, detailed, knowledgeable, and when he works on a file with you, he doesn't have any paper, he doesn't have any material, he doesn't have any briefing. He knows it inside out. زياتري وازلهم ناي أبزوان زي ناي سنترال بانك ناي أوروبا حلافيت زلا ناي قدم ناي IMF حلافيت زنبرتيا حجرما ناي يوروبيان سنترال بانك حلافيت عباي حلافيت ناي أوروبا حبرتيا انتهت من دلا بوتين تقدم كم مكينات زي كم مكينات كفل تخلقه أبزو حسن الرهاب زنبرنا ناي بحكي بل حسابي نزوقون نجر مسكت الرهاب تخينكا أتبقى كتد على قد كل هاللقة مغنياته نفس وكف نجر ناي تقول دايتي أبرسو حزويد متي هايلايت حز سبزنو جريد اللي زرقية اللي ورقاقتها يجنسل كل نجر أبرسو شمديد وايد متى سلزي تدالي خان تداي مسيخة حدا جايز وات كايز بعد بس خازيد اللي خايو ديل كفر ما كاي خلي because
ናይ ስለያ ሰብ ስለ ዝነበረ ስለያ ድማ እንታይ ከም ስለያ ኮይንካ ንሓደ ሰብ ክትረኽቦ ከለካ ክትእምኖ ክትክእል ኣለካ ንዕላማኻ ክትጥቀመሉ ክትክእል ኣለካ ስለዚ ኣብ ከምኡ ዝለዓለ ምድላዋት ጌርካ ተዳሊኻ ኢኻ ትመፅእ ልክዕ ከምኡ ዓይነት ባህሪ ስለ ዘለዎ ነዚ ሰብ እዚ ምርኻብ ብቐሊሉ ክትዕወት ኣይኮንካን ንሳ እንታይ ትገብር ነይራ ምስ ክትራኸብ ካላ ስምዕዋ ሕጂ እዚ ሰብ እዚ ቀሊል ከም ዘይኮነ እንደይ ግዜ ነጊረኩም ያኔ ብዙሕ ዶኩመንታሪ ናይ ጀርመን ተሰርሐሎ ጀርመናውያን ዓበይቲ መራሕቲ ቀደም ምስ ራሽያ ክራኸቡ ከለዉ ተመሳሳሊ ርእይቶ እዮም ዝብኡ very very intelligent ሰብ ምዃኑን ከምኡ ድማ ኣፀቢቑ ተዳልዩ ዝመፅእ ሃንገፍገፍ ደርገፍገፍ ዝብል ዘይኮነ ተዳልዩ ዝመፅእ ኤክስፐርት ኮይኑ ዝመፅእ ኣብቲ ዝዛረበላ ርእስቲ እዮም ዝብልዎ So to deal with him, certainly in my days, I had to know my file inside out and by heart. And I think that has to do with the training that he's had as an intelligence secret service kind of person, where you really need to have everything in your head and no paper, so in case you get caught. So I would say to deal with him, you really need to know everything, because he knows everything about you. ስለዚ እንታይ ትብላላ ብዛዕባ እዚ ሰብ እዚ ምስ ክትራኸብ ተኮይንካ ፅቡቅ ጌርካ ተዳሊኻ ክትመፅእ ኣለካ ከም ናይ ስለያ ሰራሕተኛ ዝነበረ ቀደም ስለያ ኮይንካ ወረቓቕቲ ሒዝካ ክትከይድ ኣይትኽእልኒ ኢኻ ምክንያቱ ክትተሓዝን ስለትኽእል ዶኩመንት ወይ ከዓ ጭብጢ ከይህልዎም ዝኾነ ነገር ዘይብልካ ኩሉ ነገር ብኣፍካን ብርእስኻን ኢኻ ክትወፃእ ዘለካ ካብኡ ዝተምሃሮ እዩ ዝመስል ኣብዚ ክትራኸብ ከለካ ኣመነ ተዳሊኻ እንተዘይመፂኻ ምስ ፑቲን ትገብሮ ኔጎሲዬሽንስ ርክባትን ዘተን ክትዕወት ኣይትኽእልኒ ኢኻ እያ ትብሎ ዘላ ዳትስ ዋይ ድማ ኣሜሪካን ብጣዕሚ ፈሪሆም ነይሮም ካብ ፑቲን ዶናልድ ትራምፕ ዓቕሚ ይኮነን ዶናልድ ትራምፕ ንፑቲን ዝመጣጥኖ ይኮነን ብብልዒ ብተመክሮ ብኩሉ ፑቲን ኣዝዩ ሶፊስቲኬትድ መራሒ ምዃኑ እዩ ዝንገር አንዳት ዋይ ድማ ኣብ ከምዚ ኩነታት ርአ ከመይ ገይሩ ነቲ ርክብ ዶናልድ ትራምፕ ኣብ ጎኑ ቲፌዞ ናቱ ከም ዝኾን ገይርዎ እዚ ድማ ኣካል ናይቲ ሳይኮሎጂ ናይቲ መራሒ እዩ እዚ ከዓ ብልዒ ናይቲ ሰብን ተመክሮ ናይ ስራሕን እዩ ዘርኢ እዮም ዝብልዎ so much about Putin and Russia ተስፋ ንገብር ኣብ ዝመፅእ ዝኾነ ይኹን መዕለቢ ክርከብ ምክንያቱ ንዓለም ምሉእ ዝፀሉ እዚ ጉዳይ እዚ ድማ ሓንሳብን ሓዋሩን ፅቡቅ ጌርና ክንርድኦ ዘለና እዩ ስለምንታይ ክንርድኦ ኣለና ብለኩም ኣለኹ because multipolar world ኢና ክንብል ኣሜሪካ ትኸዶ ዘላ መንገዲ ድዩ ትኽተሎ ዘላ ፖሊሲ ድዩ ካልእ ኩሉ ናይ ራሽያ ኩነታት ልዑል ኣገዳስነት ይክልዎ ምክንያቱ እቲ ውድድር ዋላ እኳ ኣብ መንጎቶም ዓበይቲ ኣብ ብዙሕ ካልኦት ተኾነ ኣብ ከባቢና ብኩሉ መንገድና ድማ ንዓና ክፀልወና ዝኽእልን ንዓና ክቐርበና ዝኽእል ምዃኑን ምግንዛብ የድሊ ነዚ እንተተገንዚብካ ጥራሕ እቲ ኩነታት ክትርድኦ ትኽእል ብቐረባ ክትርድኦን ከተሰፍለሉን ትኽእል መጀመርያ ሓንቲ ኣብ ዝለንቀነ ትበሃል ዘላ ሓንቲ ሪፖርት ዝረኣኹዋ እስከስምዑ ብዛዕባ ዞባና The Horn of Africa isn't just on the brink. It's already the world's deadliest playground for next-gen weapons. Billions in drones, missiles, and AI war machines are pouring in, turning this fragile region into a live-fire lab for superpowers. And when the testing ground is your backyard, the casualties are real. ዛ ሪፖርት እንታይ እዮም ዝብሉ ዘለው ቀርኒ ኣፍሪካ ኣብዚ እዋን እዚ መዋፈሪ ናይ ዓበይቲ ወታደራውያን ሓይልታትን ሓደገኛ ዝኾነ ኣፅዋራትን ዝውሕዘሉ ዘሎ ቦታ ይኮይኑ ዘሎ እዚ ድማ ኩላቶም ቶም ዝተፈላለዩ ሓይልታት ኣብቲ ዞባ ዝመፁ ዘለው ዝተፈላለየ ዓይነት ወታደራዊ ዓቕሚ ዘለዎምን ዝተፈላለየ ረብሓን ስትራቴጂ ዘለዎምን ዕላማታቶም ድማ ንበይኑ ስለዚ ኣብ ከምዚ ዓይነት መድረኽ ኤርትራ ከም ኤርትራ ክሳዕ ክንደይ ብድሆ ክረኽባ ከጋጥማ ከም ዝኽእል ብሓፈሻ እንታይ ንምባል ዝነግሩ ዘለኹ ኣብ ነፍሲ ወከፍ ቀርኒ ኣፍሪካ ዘሎ ሃገር ተሪኻ ኣብ ሶማልያ ጥራይ ክንደይ ሓይልታት ኣለዉ ክንደይ ሓይልታት ኣለዉ ጥራይ ዘይኮነስ እንታይ ዓይነት ወታደራዊ ምትእትታው ኣለዉ ሶማልያ እንተጀሚርካ መጀመርያ ቱርክ ዝበሃል ሃገር ኣሎ ኢማራት ዝበሃል ሃገር ኣሎ ቀጠር እውን ብገለ ክፋል ይህሉ ኸውን እዩ ኢትዮጵያ ዝበሃል ሃገር ኣሎ ኣሜሪካ ብዓብዪ ኣሎ ስለዚ ክንደይ ሃገራት ኣብቲ ቦታት ኢደን ይእትዋ ኣለዋ ንርኢ ኣለና ሕጂ ድማ ሓድሽ ዳይናሚክስ ኣብቲ ቦታ ተፈጢሩ ኣሎ ናብ ኢትዮጵያ እንተኸይድካ ክንደይ ሓይልታት ኣለዉ ክንሪኦ ኢና ብቁጠባ ብወታደራዊ ካልእ መንገዲ ሱዳን ተሪእና ጋድ ነወስ ክንደይ ሓይልታት ከም ዘሎ ኣብ ሱዳን ዝፈልጥ ኣካል የለን ክንደይ ሓይልታት ኣብ ሱዳን ይሳተፍ ኣለዉ ኢማራት ንብል ኢና ስዑድያን ግብፅን ምስ ሱዳን ኮይኖም ንብል ኢና ገለ ግን ኤግዛክትሊ መን ይሳተፍ ኣሎ ኣብ ደቡብ ሱዳን ተኸይድካ ከምኡ ስለዚ እቲ እንኮ ሃገር በይኑ ኮይኑ ጠጠው ኢሉ ዘሎ ኣብቲ ዞባቲ ኤርትራ ክሕውስዋ ስለ ዘለዎ እምበር ኣብኡ ዘሕውስ ምክንያት የብላን ኤርትራ ማንም ሓይሊ ኣብ ኤርትራ ኮይኑ ዝሰርሕ ወታደራዊ መደበር ዘለዎ ኣፅዋራቱ ሰራዊቱ ዘንቀሳቅሰላ ቦታ ኣይኮነትን ኤርትራ ክሳብ ሕጂ ከምኡ የለን ከምኡ ክኸውን ኣይፀልን እየ ማለት ኣይኮንኩን ኣነ ስለምንታይ ጎረባትካ ኩላቶም ብዘይ ናቶም መንጉዳ እንድሕሪ ኩሉ ግዜ ክድንድኑኻን ግዜ ክበልዑልካን ምዕባለኻ ከጎናደቡኻን ረብሓኻ ኩሉ ግዜ ኣብ ሴኪሪቲ ተፀሚትካ ከም ትነብር ዝገብሩካ እንተኮይኖም
وينات هنا هاكالة مساسال زي نقبر زبل حتى يمزني يعني قل اسكدحان إذا كسام آسيا هاميلا خد كتل انتا يوم أبوزعتو زلو حيلتات كربحاناتهم نزبل كنركن فتن يعني جمر اسكبل $1 billion arms race ripping through Somalia, Ethiopia, Eritrea, Djibouti, and Sudan. This is where the U.S. flies AI-powered killer drones. Turkey builds naval drone fleets, Iran and the UAE wage billion-dollar proxy wars, and Egypt sharpens its missiles over the Nile. This isn't just geopolitics, it's a high-stakes tech war that could ignite a regional apocalypse. Buckle up, because what's happening here could rewrite the future of warfare or end it. كم تريوا زلهم أزيزو بازي بزحات حيلتات إيران ونالو بتبلاي نابيهم كتو وز دليو مبزعتك زين إيران نابير تراغ ويم دليوغن إيران سير تراز وخوني قنزة تحازي بلون بحفشاقن قرن أفريقيا بوتهدراوي نوتسي زربش زلو كبابي غير كاتريخا توزا زلكا there is no any عبي ويكا زر كالنا يكون طبعا شركنا تنقع زي لنا بقرن أفريقيا انتايدا ناي قبسي أصوارات أبير تراخ أتي خلي لهم يمزقمتو because whatever happens قبسم سيرترا كتقع كم تخلي زنقر أمريكا قدامي أمريكا معت مسايلات وتدروا عاقمني أبجيب تسلوا حجد ما ناب سومالي لاند قصا كتكيد مخانا إزنقر زلو تزربات دما تدقاقامي ناراتيف نارخبه دقف نارخبه يزخي زلو Militarization. 1. The United States, drones, AI, and a $1.5 billion war machine. The U.S. is the big dog in this fight, pouring over $1.5 billion a year into the Horn security ops. From Camp Lemonnier in انتايم زبلو أبذكر أفريقيا بعيني بقدر حكي دي شفافن حكي سلو زلهم بر تزعبي وتدراوي جوادا دزرقع انتولو أمريكايو حدا بحمشت $1 بليون باجت زلو تهدروا عاقمي زلو ما بقرن أفريقيا بجبت بزلو هدبرهم حجر ما ناب تي قدايناتهم أبجبت زلو قداي ناب سومالي لاند قصهم كسفعوا يحسبهم زلون I think بزح ريبورتي دوت زلو أب سومالي لاند مخادم زي تعرف مخانو يزنقر زلو درجة تي تخلوتات بستفل عليه من قدك صحف تدبدا بنا زي تيد كروس بحال كالك زي ونقلت لكم نيره تي قداي نسومالي لاندسي تقبلوا زلهم تقولوا زل على مخاني زنقر زلو سلازي زي نفسه زخالة نتكونتاتيو كاب جبتنا بسومالي لاند قصهم كا موفق قبر خمس خلي زنقر زلو كتحذركم سلازلو خطرة ناي سومالي لاند قداي أبي أزارة بخينلو من البات أبزنا يراشان قال ملن سلتس أميد زلهم بر كم زي تيد كروز زبحال نايتي سنة فورين ريليشنز في الله نتيجة أنفرنا أفريقيا chairman ناتزخونه سلازي I urge you to grant it the recognition as it's of the Kabuz was saying despite the threats Somaliland remains committed to forging closer ties with the US and is actively engaged in enhancing military cooperation, counterterrorism efforts, and economic and trade partnership. To do so, the greatest effect and the greatest benefit to American national security interests. ስለዚህ بحفشة ናብ ዶናልድ ትራምፕ ደብዳቤ ጽሒፎም ዘለዉ ዶናልድ ትራምፕ ነዚ ሃገር እዚኣ ክቕበላ ከም ዘለዎ ይዝብል ዘሎ ምናልባት ኣብ ጅቡቲ ምስ ኣብቲ ጅቡቲ ዘሎ ቤዝ ምስ ቻይናን ምስ ካልእን ስለ ዝወዳደሩ ዘለዉ ኣብኡ እቲ ጅቡቲ ሒዞም ከለዉ ናብ ሶማሊላንድ ገጾም ክኸዱ እዮም the question is the most important question is ኤርትራ እንታይ ትገብር እዩ ኤርትራ ናበይ ገጻ ትኸይድ ኣገዳሲ ክኸውን ምክንያቱ ጅቡቲ ሒዝካ ናብ ሶማሊላንድ ኸይድካ ኤርትራ ምስ ካልእ ሃገር ዲል እንድሕር ጌራ is going to be very very difficult for them ምክንያቱ ኣሜሪካ ኣብቲ ካልእ ፀገም ዘለዋ ኣይኮነትን ኣብቲ of course ኣሜሪካ ኣብ ኩሉ ቦታ ክልዋ እያ ትደሊ ግን ቀንዲ ጅቡቲ ካብ ጅቡቲ ናብ ኤርትራ ዘሎ ቀይ ባሕሪ እቲ ቀንዲ ሰንሲቲቭ ዘሎ ሑቲ ኣበይ ድዩ ዘሎ ፊት ኤርትራ እዩ ዘሎ እኮ ሑታዊ ዘሎ ካልኣይ ድማ ሱዳን ዝበሃል ካሎ ስለዚ ካብ ኤርትራ ተበጊስካ ሱዳን ረጊስካ ክሳብ ግብፂ ዘሎ ኣብይ ዘሎ እቲ ቀንዲ ሓደጋታት ስለዚ ኣብዚ ቦታታት እዚ ዝያዳ ኢንተረስት ክህልዎም ይኽእል እዩ ምስ ኤርትራ እንተዘይገይሮም ብኤርትራ ክድቅሱ ክእሉ እዮም ክትብልካ ኣይትኽእልኒ ኢኻ ምስ ኤርትራ ርክብ እንተዘይገይሮም ምስ ኤርትራ ዝምድና እንተዘይገይሮም እንታይ እዩ ትርጓሜ ክንብሎ ንኽእል ኣብዚኣ መለመለስ ከተሓዘልኩም ምስ ኤርትራ ኣሜሪካ ርክብ እንተደይገይራ ወይ ከዓ ዲል እንተደይገይራ ኣንፃር ኣሜሪካ ኣብ ኤርትራ ዘለዋ ረብሓ ክትገድፋ እያ ማለት ኣይኮነን ስለዚ መንገዲ ኢትዮጵያ ገይራ ካልእ ሸፈጥ ክትፍትን እያ ማለት እዩ ኣብዚ ሕጂ ዘለናያ ግን ኣሜሪካ ምስ ኣቢ ኮይና ናብ ኤርትራ ገፃ ሕማቅ ክትገብር እያ ኢልና ክንሓስብ ኣይንኽእልን ሓንቲ ሪፖርት ክበኩም እየ ኣብ ምዕራባውያን ሃገራት ብፍላይ ኣሜሪካ ኣብዚ እዋን እዚ ናብ ኢትዮጵያ ናብ ኣቢ እንታይ ገፆም እንታይ ክሓስቡ ከም ዝኽእሉ ከርእየኩም እየ
flying $30 million MQ-9 Reaper drones armed with AI that picks targets faster than you can blink. But here's the kicker. These drones are testing predictive algorithms. Think facial ስለዚህ እዚ ድሮናት ብሓፈሻ ሶፊስቲኬትድ ኣፅዋር ኣብቲ ዞባና ይኹመር ምህላው ከም ሃገር ከም ህዝቢ ኣብ ስጋኣት ዝፈጥረልና ምክንያት ድማ ታብ ሶማልያ ዘሎ ግብረ ሽበራይ ዝበሃል ዘሎ ነዚ ግብረ ሽበራ እናበልካ ገጅፍ ወታደራዊ ዓቕሚ ገጅፍ ወታደራዊ ኣፅዋር ሶፊስቲኬትድ ሚሳይላት ድሮናትን ኣብቲ ቦታ ተምፅዶ ሽዑ እዚ ንኻልእ መዓላ እውን ክውዕል ይኽእል እዩ ስለዚ ቀርኒ ኣፍሪካ ሓደ ካብቲ ሰላም ዘይረኽበሉ ምክንያት ኩሉ ግዜ ሽግር ስለ ዘሎ እዩ ነቲ ሽግር ምክንያት እናተጠቀምካ ድማ ተፈላለዩ ሓይልታት ነናቶም ወታደራዊ ዓቕሚ ወታደራዊ ኣጀንዳታት ከሳልጡ ስለ ዝፍትኑ it's a very very sad reality ግን እቲ ዞባ ድማ ከምኡ ስለ ዝኾነ ካብ ወፂና ዝኾነ ነገር ክንገብሮ ንኽእል ነገር የለን ሕጂ እዚ ድሕሪ ኣሜሪካ ዓብዪ ወታደራዊ ፕሬዘንስ ዘለዎ ኣብ ሶማልያ ትርኩ እዩ ትርኩ ግን ኣብ ሶማልያ ጥራይ ኣይኮነን ዘሎ ንኣቢ ብዙሕ ድሮናት ዝሸጠሉ ዘሎ ንስ እዩ ኣብ ሱዳን እውን ድሮናት ሸይጥ ነይሩ እዩ ኣብዚ እዋን እዚ ዳጎዲሉ ኣለኾን ብዓብዩ ኣብ ኣፍሪካ ድማ ብዙሕ ኣፅዋር ዝሸይጥ ዘሎ እንተሎ ትርኩ ዝበሃል እዩ ናቱ ረብሓ ኣለዎ ካልኣይ ድማ ክሸይጥ እዩ ዝደሊ ኣዝዩ ብረብሓ ዝተፀለለ መንግስቲ እዩ ስለዚ ኣብ ኣፍሪካ ሓደ ካብቲ ዓብዪ ወታደራዊ ፀገም ክፈጥር ዝኽእል እንተሎ ትርኩ ዝበሃል እዩ ምክንያቱ ናብ ማንም ሓይሊ ክሸይጥ ስለ ዝደሊ ካልእ ኢራን ዝበሃል ሓይሊ እውን ኣሎ ምናልባት ኣብ ኩናት ስለ ዘሎ ኣብዚ እዋን እዚ ኣክቲቭ ከይህሉ ክእል ግን ኢራን እውን ዓብዪ ተራ ክፃወት ዝኽእል ዓብዪ ወታደራዊ ጭዋዳ ዘለዎ ኣብቲ ከባቢና ድማ ምስ መን ተሰሊፉ ብርግፅ ክንፈልጥ ኣይንኽእልን ምስ ኣቢ ብመንገዲ ብሪክስን ካልእን ድሓን ዝኾነ ርክብ ኣለዎ ምስ ኤርትራ ዝኾነ ዝረአ ርክብ ኣየለና ብድሕሪ መጋረጃ ኣሎ እናበሉ እዮም ዝኸሱ ግን we didn't see anything መብዛሕቲ ግዜ ምስ ኢራን ርክብ ኣለዎ ኢሎም ናብ ኤርትራ እዮም ከፀጉዕዎ ዝደልዩ ኤርትራ ግን ምስ ኢራን ዝኾነ ዝረአ ነገር ኣይረኣን ኣለዎምን ዝኾነ ዝጭበጥን ዝረአን ኩነታት ኣይተራየ ስለዚ ኤርትራ ምስ ኢራን ርክብ ኣለዋ ኢልካ ክትዛረብ ዘይከኣል እዩ መንግስቲ ኤርትራ ድማ ነዚ ነገራት እዚ ዲባንክ ክገብሮ ኣለዎ ኤርትራ ዝኾነ ርክብ ምስ ኢራን ከም ዘይብሉ ምክንያት ዘየለ ብከምኡ ክንፅረፍን መውዓሊ ናይ ጋዜጠኛታት ክንከውን ኣይግባአን እቲ ካልእ ድማ ግብፂ ኢማራትን ክልቲኦም ኣብቲ ቦታ እቲ ብመንገዲ ኢትዮጵያ ዝፃወትዎ ዘሎ ተራውን ነብሱ ዝካኣለ እዩ እዚ እቲ ሆት ኢሹ ክንብሎ ንኽእል ኢና ነዚ ቅድመ ምምላስና ሓንቲ ሪፖርት ኣብዚ ዝረኣኹዋ ስምዑለይ Terrified of China's latest $1.7 billion deal with Ethiopia. Why is the West terrified of China's latest $1.7 billion deal with Ethiopia? In this video, we're going to look at how a single mineral and energy pact is shaking the foundations of global geopolitics. China's $1.7 billion investment isn't just about mining, it's about rewriting the rules of influence in Africa. We'll break down the strategy behind this deal, explore what it means for Ethiopia's future, and reveal why Western powers are panicking behind closed doors. Watch and Okay, እዚኣ ድራኹማ እዚ ሓደ ካብቲ ኣብይ ኣሕመድ ኣብ ዓይነ ናይ ኣሜሪካ ናይ ምዕራባዊ ዓለም ክኣቱ ከም ዝኽእል ዝበሃል ዘሎ እዚኣ ናይ 1.7 ቢልዮን ዶላር ምስ ቻይና ናይ ማዕድናት ዲል ከም ዝገበረ እዩ ዝንገር ዘሎ ቅድሚ ዝበለ ዲል ግን እዚ ሓደ ካብቲ ኣሜሪካ ብቐረባ ትከታተሎ ዘላ ወይ እውን ምዕራባዊ ዓለም ብቐረባ ዝከታተሎ ዘሎ እዩ ዋይዛ ከምዚ ዓይነት ዓበይቲ ሃገራት ብፍላይ ኣብ ማዕድናት ዘተኮረ ኣብ ማዕድናት እዩ ብፍላይ ኣብ ማዕድናት ምስ ቻይና ዝግበር ርክባት ኤሮጳ ይኹን ኣሜሪካ ብሕማቕ እዮም ዝጥምትዎ ስለምንታይ ሓደ ቻይና ብዙሕ ናይ ማዕድናት ቦታ ሒዛ ኣላ ዝብል እምነት ኣለዎም ካልኣይ ድማ ኤሮጳ ብፍላይ እቲ ማዕድናት የድልዮም እዩ ስለዚ ኩሉ እቲ ቻይና ዲል ትገብሮ ዘላ ብፍላይ ከም በዓል ዓቢ ብኣይኤምኤፍ ዝድገፉ ዘለው ብኤሮጳ ሕብረት ዝድገፉ ዘለው ከምዚ ዓይነት ዲል እስክገብር ስለምንታይ ናብ ቻይና ገፁ ይኸይድ ኣሎ ስለምንታይ ምስ ኤሮጳን ምስ ካልኦትን ዘይገብሮ ዝብል ዘረባ እዩ ምናልባት ነዛ ጉዳይ እዚኣ ገለገለ ሰብ ምስ ቻይና ኢትዮጵያ ኩሉ ግዜ ዝገበረት እንዲያ ኩሉ ግዜ ከም ኩሉ ግዜ ኣይኮነን ዘሎ ምክንያቱ ኣብዚ እዋን እዚ things are changing and changing very fast ኣብዚ ቀረባ ዝረኣኹ ኣብዚ ስምዑ ነዚ ከተሓዘልኩም ስለ ዝደለኹ እየ እዚኣ ራእይዋ ሕጂ Angolans are kicking reportedly the Chinese out within 24 hours. Apparently they've given them 24 hours to leave the country, and this is crazy because they say they are the biggest looters, launderers and environmental polluters. They came to Africa illegally with nothing. They're giving money right with preferential treatment over Africans. እዚ ዜና እዚ ካበይ ዝመፀ እዩ አንጎላ ዝበሃል ሃገር ሓደ ካብ ኣፍሪካ ዝለዓለ ዲል ምስ ቻይና ዝነበረ እዩ አንጎላ ማለት ነዳድናቱ ይኹን ካልእ ትሕቲ ቅርፅናቱ ቻይና እያ ሰሪሓቶ ምስ ቻይና ድማ ኣብ ርክብ ዝነበረ ሃገር እዩ ኣብዚ ሕጂ ግን ኣሜሪካ ነቲ ቦታቲ እናተቆፃፀረቶ ትኸይድ ኣላ ኣግሬሲቭሊ ድማ ዳትስ ዋይ ንቻይናውያን ኣብ አንጎላ ዝነበሩ ዜጋታት አንጎላውያን ከም ዘጋፍዕዎምን ከም ዝሰደድዎምን እዩ ዝንገር ዘሎ and this is a very practical case ኣሜሪካ ምስ አንጎላ ብዙሕ ስምምዕ ክትገብር ጀሚራ ኣላ
ናይ ኣፍሪካ ሰሚት እውን ኣብ ኣንጎላ የተኻይዱ ነይሩ ዝክርዎ ተኮይንኩም ስለዚ ኣብዚ ኩነታት እዚ ናይ ቻይና ጉዳይ ናይ ቻይና ፅልዋ ንምብንቋር ዝግበር ዘሎ ፃዕሪና ንርኢ ዘለና ስለዚ ኣብ DRC ዲሞክራሲያዊት ሪፐብሊክ ኮንጎ ትበሃል ሃገር ዝበዝሕ ማዕድናት ደውፅእ ዝነበረ ናይ ቻይና መራሒ ነይሩ ናይ ቻይና ሃገረ ቻይና ነይሩ መራሒ ናይ ዲሞክራሲያዊት ሪፐብሊክ ኮንጎ እዚ ሕጂ ምስ ዶናልድ ትራምፕ ዝልምን ዘሎ ምሱ ክሰርሕ እየ ዝብል ዘሎ ኖቤል ፕራይስ ሃብዎ ዝብል ዘሎ ቅድሚ ጆ ባይደን ከሎ ቅድሚ ዓመት ዲ 2 ዓመት ኣብ ፈረንሳ መፅኡ ኢንተርቪው ዝገበሩ ኣብዚ ምፅልኩም ነይሩ እንታይ ይብል ነይሩ ምስ ቻይናን ራሽያን ክትሰርሕ ኣዝዩ ቀሊል እዩ ምክንያቱ ሓደ ናይ ፖለቲካዊ ትምህርቲ ምዃኑ ካልኣይ ድማ ቅኑዕ ዝኾነ ብክብረት እዮም ሳኻ ክሰርሑ ዝኽእሉ ስለዚ ዝያዳ ንሕና ክንሰርሕ ምስ ቻይና ምስ ራሽያን ዘዋፅኣና ምስ ፈረንሳ ይኹን ምስ ኤውሮፓ ብዙሕ ሸንኮለል ኣለኩም ስኻትኩም ከምቲ ዝድለ ድማ ኣይትሰርሑን ኢኹም ኢሉ ተዛሪቦም ነይራ ፈረንሳ ከሎ ሕጂ ግን ኦሬዲ እቲ ኩናት ናይ ሩዋንዳ ጀሚሩ ጥዋዕዋዕ ምስ ኣበሎ ካብቲ ሃገሩ ካብታ ስልጣኑ ክእለ ስለ ዝኽእል እንታይ ኢሉ ንኣሜሪካ ድሌትኩም ግበሩ ቻይና በንቁርዎም ንኻልእ ኣውፅዎም ኣይግድሰንን እዩ ድሌትኩም ግበሩ ብሳይ ዲል ግበሩ ኢሉ ካብ ሩዋንዳ እቲ ኩናት ዝነበረ ናይ M23 ዝብል ኣውፅኦም ናብ DRC ኣትዮም ኣሎ ማለት እዩ ኣሜሪካ ማለት እዩ ካምፓኒታት ናይ ኣሜሪካ ከውፅዎ እዮም ናይ ቻይና ካምፓኒታት ዝነበረ ድማ ቀስ ብቐስ ካብኡ ክስጎጉ ማለት እዩ ተመሳሳሊ ድማ ኣብ ኣንጎላ ምክንያቱ ምስ ኣንጎላ ማለት ምስ ዲሞክራሲያዊ ሪፐብሊክ ኮንጎ ዶብ ዘሎ ሃገር ስለ ዝኾነ እሱ እውን ነዳዲ ይኹን ብዙሕ ማዕድናት ዘለዎ ሃገር እዩ እንታይ ኢና ንርኢ ዘለና ንምንታይ ከርእየኩም እየ ነዚ ዘምፃልኩም ዘለኹ ናይ ቻይና ፅልዋ ኣብ ኣፍሪካ ዘሎ በንቂሮም ንምእላዩ ብፍላይ ዘን ሃገራት ዓበይቲ ሃገራት ብዙሕ ህዝቢ ዘለዎን ብዙሕ ማዕድናት ዘለዎን ዝበሃል ሃገራት ቻይና ኣብቲ ቦታቲ ዓብ ቦታ ክህልዋ የብሉ ዝብል እምነት ኣለዎ ሕጂ እዚ ፍልልይ ኣለዎ ኢትዮጵያ ማለት ብመሰረቱ ናይ ኣሜሪካ ቤዝ እዩ ናይ ኣሜሪካ ቤዝ ከሎ ናብ ቻይና ከይድዎም ዘሎ ከም በዓል DRC ይኹን ከም በዓል ኣንጎላ ግን ምስ ቻይና ዝምድና ስለ ዝነበረ ኣሜሪካ ቦታ ከሲራ ነይራ ሕጂ እያ ትምለስ ዘላ ስለዚ ነዚኦም ካልኦት ዳ ትውድእ ዘላ እምበር ጉዳይ ናይ በዓል ኬንያ ይኹን ናይ በዓል ኣሜሪካ ኣትሪራ ክትሕዞ ምዃና ጉዳይ ናይ በዓል ኬንያ ይኹን ኢትዮጵያ ኣትሪራ ክትሕዞ ከም ትኽእል ፍሉጥ እዩ ንግዚኡ ግን ብዙሕ ፋይላ ስለ ዘሎ ዶናልድ ትራምፕ ኣይተገደሰሎምን ኣሎ እምበር እቲ ናይ ቻይና ምስሕፋሕ ንዑ ብዓብዩ ከም ኬዝ ብኬዝ እናረኣይዎ ይኸዱ ከም ዘለውን እዩ ዝንገር ዘሎ ስለዚ እዚ ጉዳይ እዚ ተመሊሳ ኣብቲያ ክሪኣ ከለኹ ኣብዚኣ ከሪአኩም ፀናሕኩ ኣብይ ኣሕመድ ምስ ቻይና ዝገብሮ ዘሎ ዲልስ ኣት ሳም ፖይንት ተገምጢሉ ክመፆ ዝኽእል ጉዳይ ምዃኑ ምፍላጥ የድሊ ምክንያቱ ኣሜሪካ ምዕራባውያን ሃገራት ነዚ ናይ ኢትዮጵያ ምዕባለ ይኹን ግስጋሴ ፋንድ ዝገብርዎ ዘለዉ ሳቶም እዮም ዝሕግዝዎ ዘሎ ብIMF ገይሮም ገለመለ ዝሕግዝዎ ዘለዉ ሳቶም እዮም ግን እዚ ኩሉ እናገብሮ ምስ ኣሜሪካ ይኹን ምስ ኤውሮፓ ክንዲ ዝገብር ምስ ቻይና ዲል ገብር ኣሎ ማለት ነፍሱ ዝኻለ ሽግር ክፈጥር ዝኽእል ምዃኑ ፍሉጥ እዩ ስለዚ ተመሊሶም ክመፅዎ ከለዉ ኣብዚኣ ጉዳይ እዚኣ ብዙሕ መሰሓሓቢ ኣርእስቲ ክኸውን ከም ዝኽእል እዩ ዝንገር ዘሎ በት ዊውልሲ ናይ ቻይና ጉዳይ ምስ ቻይና ክትሰርሕ ዝበለፀ እዩ ውፅኢት ዘምፅእ ኣብ ኣፍሪካ ናይ ኣፍሪካ ምዕባለ ድማ ምስ ቻይና ብምስራሕ ጥራይ ክመፅእ ዝኽእል ኢና ኢልና ዘለና እንተኾነ ንዓኻ ዘርባሓካን ኢትዮጵያ ንኣሜሪካ ዘይርብሕ እንተኮይኑ ናይ ኣሜሪካ ረብሓይ ቀዳምነት ክመፅእ ዘለዎ ስለ ዝኾነ እቲ ኣካይዳ ናይ ዝዓለምና ኣብ ገለ ፖይንት እዚ ኩነታት እዚ ተገምጢሉ ክመፅእ ከም ዝኽእል እዩ ዝንገር ዘሎ ስለዚ ንኣቢ ፀቕጢ ክገብርሉ ይፍትኑ ከም ዘለውን ናይ IMF ሽግራት ከሎ ድማ ነቲ ንሶም ዝደልይዎ ዘለዉ ንቻይና ውፃእ ሕጂ እቲ ናይ IMF ሽግር እናኸበደ እቲ ቁጠባ እናዓበየ እቲ ቁጠባ ቅልውላው እናመፁ ኣብ ዝኸደሉ ዘሎ ጉዳይ እንታይ ክገብሩ ክእሉ እዮም ንሕና ንድበልናካ ተደይ ጌርካ ሽግር ክንፈጥረልካ ኢና ክብልዎ ክእሉ እዮም ኣሜሪካ ክብላ ይክእሉን እዮም ክትብላ ትኽእልኒ ኢኻ ግን ካላታ ኣብዚኣ ኣብይ ኣሕመድ I don't know this man ኣነ ክርዳእኒ ይክእልኒ እቲ ኩነታት ናቱ ኩሉ እዚኣ መስምዑ ለይ ካልእ ኢኻ ክስማዓኩም እዩ nations. In Ethiopia, who is really steering the ship? If you cast your mind back to 2018, there was a palpable sense of hope surrounding Ethiopia. As Prime Minister Abiy Ahmed came to power, he said something that in at the time. That the monumental political shift was a product of pure people power. The Oromo Youth Movement, the Kirolo, and the Amhara Fana militias are credited with just a powerful, romantic powder keg. Inflation was rampant, the economy was sputtering, and social tensions were high. They could have easily chosen a path of total chaos to cling to control. But they didn't. They orchestrated a managed transition. This begs a critical question. What force? ቁጠባ ናይ ኣቢ ኣመና ኣብ ሓደጋ ከም ዘለዎን ብዙሕ ሽግራት የማንን ፀጋምን ንሰምዖ ኣለና ግን ብሓፈሻ እዚ ሰብ እዚ ግን ብኸመይ እዩ ኣካይዳናቱ ክሳብ ሕጂ ክበርሃለይ ስለዘይከኣላ ነዚ ንትን ክብሎ ይክእልኒ ምክንያቱ እቲ ቁጠባ ኢንፍሌሽን ይኹን ካልእ ዝቕባበ ካልእ ሽግራት ካልእ ወጥርታት የጋጥሞ ኣሎ ንስ ግን He's moving. ኣነ ዝፀልአሉ ብዙሕ ነገራት ኣለና ኣቢ ግን ዝፈትዎ ነገራት ካለኒ ምክንያቱ he is not giving up. He's just doing his stuff.
እዛ ሕጂ ለንቀነ ደውፅዋ ምስራ ኣኽዋ ነዛ ፕሮጀክት እዚኣ ኣነ ፈትየ ናይ ኢትዮጵያ ስለ ዝኾነት ኣይኮነን ኣይ ዋነ ሲ ዲስ ኢን ኤርትራ ሓደ መዓልቲ ኣብ ኤርትራ ክሪኦ ዝደሊ እዩ እንታይ እቲ ፕሮጀክት ረይዎ ያ ፕሮጀክት ኣዝያ በቅርቡ በቪየትናም በነበረን ጉብኝት አንዱ የጎበኘነው ፕላንት ከሶላር ፓኔል አምራች ኩባንያ ጋር ነበር። ከነሱ ጋር በነበረን ውይይት እንደዚህ ያለ ምርት ኢትዮጵያ ውስጥ ማምረት የሚያስችል ሁኔታ እንዳለ ገልጸንላቸው ፕሬዝዳንቱ ቃል ገብቶ ነበር ኢትዮጵያ ውስጥ መጥተው በአጭር ጊዜ ውስጥ የሶላር ፓናል ለማምረት። አሁን ያየነው የመጀመሪያው ዙር ፕላንት የሶላር ሴል ይመረትበት። የሶላር ሴል እያንዳንዷ ሴል ተሰናስላ ነው ፓኔሉ የሚሰራው። ዋናው የሶላር ፓነል ቁልፉ ነገር ሴሉ እንዳያችሁት እዚህ እየተመረተ ነው ያለው። በጣም ትልቅ ሳይዝ ነው። ከሳይዙ Man, this guy actually knows how to deliver projects. ሕንፍሽፍሽ ፖለቲካ እግርግር ካልእ ገዲፍካ ፕሮጀክት ጀሚርካ ምውዳእ I have not seen ከም ናይ አብይ አሕመድ ብዝቀልጠፈ ፍጥነት ዓበይቲ ፕሮጀክት ክውድእ ዝኽእል I have to admit ገለገለ ሰብ ኣሎ ብዛዕባ አብይ ፅቡቅ ተዛሪቡ ርእሱ ዝሕሞ hey your problem ናትካ ፀገም እዩ አብይ አሕመድ ፖለቲካዊ እግርግር መዓት ኣለዎ ተዓድናቱ መዓት ዊክነስስ ኣለዎ መዓት ሽግር ኣለዎ ከም ሰብ ፅቡቅ ነገር ናትካ ክትፈልጦ ክትክእል ኣለካ ከም ሰብ እዚ ሰብ እዚ ፕሮጀክታት ጀሚሩ ናይ ሙዳእ ክእለት ኣለዎ ቪየትናም ቅድሚ ዝተወሰነ ግዜ ይኸይዱ ነይሩ ናብ ቪየትናም ከይዱ ካብኡ ነዚ ሶላር ፓነልስ ስለምንታይ ደምፁ ዘሎ እንድሕር ኢልናኻ ንኣብነት ኣነ ብዙሕ ግዜ ተዛረብኩላ እንተሎ ኤርትራ ዘድልያ ቀዳማይ ፕሮጀክት ናይ ሶላር ፓነል ፕሮጀክት እዩ ኦፍኮርስ ኤርትራ ክንዱ ዓቕሚ ኣለዋ ወይ እውን ክንዱ ገንዘብ ኣለዋ ነዚ ፋብሪካ ዝገዚኣ ከተምፅኦ ክብል ኣይክእልኒ ሶላር ፓነል ግን ስለምንታይ ሶላር ፓነል የድልየካ ባላ መንግስቲ ብሙሉእ ሃብቲ ናቱ ተጠቂሙ ናይ ሶላር ፓነል ትካል እንተገይሩ እንታይ እየ ዝብላነ እቲ ዝበለፀ እዩ ዋይ ኤሌክትሪክ ብናፃ ክገብሮ ይኽእል እዩ መንግስቲ ብሃብቱ ተለቂሑ ተርጀኹን ኣለኹም ተለቂሑ መንግስቲ ነዛ ፋብሪካ ናይ ሶላር ፓነል እንተገይርዋ ሓንቲ ግዜ ማለት እዩ ኣብ ኢትዮጵያ ኦፍኮርስ ዝገበሩ ፋብሪካ እንተገበሩ 130 ሚልዮን እዮም ድሕሪ ኢሎም ኣበይ ክበፅሖም 120 ሚልዮን እንተኮይኖም ክንደይ ፋብሪካ ይከድዮም ንኤርትራ ግን ውሑድ ህዝቢ ስለ ዝኾንና ሓንቲ ፋብሪካ ከምዚኣ እንድሕሪ ቢልድ ጌርና እንታይ ክትገብረላ ትኽእል እሳ እታ ፋብሪካ ኩሉ እቲ ዘድሊ ናትካ ከተምፃልካ ትኽእል ደጋይ ሃገሩ ኮላፕስ ትገብር ኣላ ረጂም ናቱ ክፍንቀል ምዃኑ ይንገር ኣሎ ካብ ስልጣኑ ክእለ ከም ዝኽእል ዝዛረብ ብዙሕ እዩ ኣምሓራ በዚ ናይ ፋኖ ከሪአኩም እየ ክሳዕ ክንደይ ሓይሎም ከም ዘሎ ትግራይ በዚ ዝገብርዎ ዝኸድዎ ዘሎ ከስምዓኩም እየ ሸነ ዝብሎ ዘሎ ትድላ ኣቲስ ጋይ ጀስት ኣብ ምህናፅ እዩ ዘሎ and that is amazing ክንምንታይ ትፀልኦ ክንምንታይ ዓንዳሪ ትብሎ ክንምንታይ ክብንቆር ከም ዝኽእል እውን ብዕልዋዲ ብካልእ ክእለ ከም ዝኽእል እውን ትተኽእለሎ እዩ ስቲል ኣሎ እዩ but he is still building something ስለዚ ነቲ ገዛ ነዚ ፋብሪካ እዚ ሒዝዎ ከይድ ኣይኮን ተበንቂሩ ካልእ ሰብ ክመፅእ ግን ሃገር እቲ ፋብሪካ ትክፀንሓ እዩ እንታይ ንማለት እየ sometimes we have to appreciate ፅቡቅ ንሱ ዝገብሮ that's why ገለገለ ኣፍሪካውያን ዓብይ ክብሪ ዘለዎም ኣብ ልዕሊ እዚ ስለምንታይ እቲ ፕሮጀክት ንሱ ዝሰርሖ ዘሎ ጥራይ እዮም ድርዩ ሕንፍሽፍሽ ተሓን ኣፍሪካ ኩሉ ግዜ ሕንፍሽፍሽ እዮም ዝብሉ እቲ ንሱ ዝሰርሖ ዘላ ባይታ ይሰርሖ ጥራይካ ኣይኮነን ሰብ እዚ ኣነ ክጥቅሚ ሕጂ ነጊረኩም እየ ከመይ ጌርካ ሰሪሕካ ብቪድዮ ጌርካ ተምፅኦ ድማ ይፈልጥ እዩ ዋላ ሓንቲ ቴኖ እንድሕሪ ሰሪሑ ብቪድዮ ቤላ ገይሩ ቀሪፁ ፅቡቅ ገይሩ ማርኬት ዝገብራ ስለምንታይ ሞራል ናይ ህዝቢ ክስሕብ ስለ ዝደሊ ህዝቢ ኣብ ጎኑ ክኾነ ስለ ዝደሊ ሶ ደ ጋይ ማርኬቲንግ ይፈልጥ እዩ ፕሮጀክት ጀሚርካ ናይ ሙዳእ ክእለት ኣሎ ኦፍኮርስ ገንዘብ ይወሃብ ኣሎ nobody is denying that ዲስከስ ንገብረሉ የለና IMF ቢልዮናት ገንዘብ ይህብ ኣሎ ነተን ገንዘብ ወሲዱ ግን ይሰርሐን ኣሎ ስለዚ እዚ ፋብሪካ እዚ ከምዚ ዓይነት ፋብሪካ ኣነ ሓደ ካብቲ ኣብ ኤርትራ ክሪኦ ዝደሊ እየ ስለምንታይ እዘን ድሕሪ ጌርና ነፍሲ ወከፍ ስድራ ናይ ኤርትራ ኤሌክትሪክ ፓወር ክህልዎ እዩ ኤሌክትሪክ ተለካ ድማ ቁጠባ ኩሉ ግዜያዊ ዝምርኮስ ዋላቲ ነፍሰ ምርኮሳውን ብትክክል ክሰርሐልካ ዝኽእል እንተኮይኑ ኤሌክትሪክ ካብ ነፍስኻ እንተኮይኑ ጥራይ ናይ ነፍስኻ ኤሌክትሪክ ተለካ ጥራይ ክሰርሐልካ ዝኽእል እምበር ነዳዲ እናገዛኻ ኣብ ገለ እናዓፀውኻ ኣብ ገለ እናመንጠሉኻ ዝኾነ ነገር ክትገብር ኣይትኽእልኒ ኢኻ ስለዚ ኣገይን እቲ ኩነታት ናቱ እቲ ፖለቲካ ናቱ እቲ ቁጠባ ናቱ ሓደጋ ኣለዎ ቅልውላው ኣለዎ በዝን በትን ይጎጥዎ በዚ ሽግር ኣለዎ ይበሃል ግን he still has something to show for ኣብቲ ኩነታት ናቱ ይሰርሕ ኣሎ እዚ ሓደ ካብቲ ኣነ እውን ዘገረመኒ ከም ሰብ ክሪኦ ከለኹ ሕጂ ናብ ጉዳይ ናይ ኤርትራ ክንምለስ ከለና ለንቀነ ሓንቲ ደስ ዝበለትኒ ኩነታት ኣላ ቦገን ኤርትራውያን ዝገበርዋ እዛ ደስ ዝበለትኒ ዝበልኳ ድማ ሓንቲ ኤርትራውያን ተቐማጡ ኣሜሪካ ኩሉ ግዜ ኩርዓትና እንድዮም ኩርዓትና ስለ ዝኾኑ ድማ እዚኣ ዝገበርዋ እያ ኣብ ዝሓለፈ
እንታይ ኢለኩም ነይረ ኤርትራ ተኸሲሳ ነይራ ኢለኩም ብመን ተኸሲሳ ነይራ ኢለኩም በዚ ናይ ሂማን ራይትስ ካውንስል ዝበሃል ኩሉ ግዜ እቲ ሂማን ራይትስ ዝብል ሓደ ካብቲ ንኤርትራ ጅሆ ንምሓዝ ግዳይ ንምግባራ ቀዳማይ ሓይሊ ተሎ እዚ ናይ ሂማን ራይትስ ዝበሃል እዩ ንዑ ተጠቂሞም ድማ እቲ ስቴት ዲፓርትመንት ኣንጻር ኤርትራ ትርር ዝበለ ክስታት ብዙሕ ክሲ ዘለዎ I'm going to show you ይደልያ ኣለኹ እታ ፋይል ምንታን ርኢና እዚ እቲ ኣብ ዝሓለፈ እዋን እቲ ናይ ኣሜሪካ ሂማን ራይትስ ፕራክቲስስ ዝብል ሪፖርት ካብቲ ስቴት ዲፓርትመንት ዝወፀ ንኤርትራ ዝኸሰሰ ወረቐት ኣዳልዩ ነይሩ ኢልናኩም ነርና ከም ትሪእዎ ዘለኹም እዚ ድማ ካብ ምንታይ ዝተበገሰ ኢልና ነርና ካብቲ ደ ሰንትሪ ዝበሃል ሓደ ኤንጂኦ ዝፀሓፉ ኣንጻር ኤርትራ ኣብ ኩናት ናይ ትግራይ ኤርትራ ብዙሕ ግፍዒ ከም ዝፈፀመት ሰራዊት መራሕቲ ናይ ኤርትራ ድማ ነቲ ግፍዒ ንኽፍፀም ብኩሉ መንገዲ ይሰርሕሉ ከም ዝነበሩ ይጓዩሉ ከም ዝነበሩ ዝገልፅ ተንኮል ዝመልኦ ሪፖርት ተፃሒፉ ነይሩ ኢልና ካብኡ ዝተበገሰ ድማ ንኤርትራ ሂማን ራይትስ ዓብይ ግሰት ትፍፅም ከም ዘላ ከሲሶም ነይሮም እዚ ነገር እዚ ግን ኤርትራውያን መሊሶምሉ ኣለው እዚ ድማ ኣለርቤት መልሲ ደንጉ ወፂኡ ዘሎ ሚኒስትር ሓበሬታ ኣቶ የማነ ገብረ መስቀል እውን ነቲ ኣርቲክል the National Council of Eritrean Americans ትብል ዝበሃል ሃገራዊ ካውንስል ናይ ኤርትራውያን ኣብ ኣሜሪካ ዝቕመጡ ንሳቶም ዘውፅዎ categorically reject the center's recent report ነቲ ተዋሂቡ ዝነበረ ሪፖርት ሙሉእ ብሙሉእ ከም ዝነፀግዎ ምክንያቱ ንምንታይ ምዃኑ ድማ ኣብዚ እውን እታ ፅብቕቲ ፋይል ኣውፅኦም ነይሮም ፅብቕቲ ዝኾነት ኣርቲክል ግን ንቐፌታ ጌርኩም ኣይትውሰድዋ ደንጉያ እዛ ሪፖርት እዚኣ ሰለር ቤት ለይት ማለት ኣፍኮርስ እቲ ማሕበር ምሉእ መዓልቲ ፉል ታይም ዝሰርሑ ሰራሕተኛታት ክህልዎ ይኽእል ኣብ ግዜኡ ክምለስ ግን እዚ ኩነታት ምስ ወፀ ብቕልጡፍ እዩ ክምለስ ነይርዎ ምናልባት ናተይ ጌጋ ቀልጢፉ ዘይተመሊሱ እንተነይሩ ማለት ተመሊሱ ነይሩ ኣነ ሕጂ ደም ገይሩ ኣለኹ እንድሕሪ ኮይኑ ድሓን ናተይ ጌጋ እንተኮይኑ ፀገም የለን እንድሕሪ ሕጂ ኮይኑ ግን ኦልሬዲ እቲ ስቴት ዲፓርትመንት ኣንጻር ኤርትራ ካብኡ ተበጊሱ ድዩ ኣላ ካብ ካልእ ሓያል ዝኾነ ስጉምቲ ወይ እውን ሓያል ዝኾነ ክሲ ኣብ ልዕሊ ኤርትራ ወይ ጠቐነ ገይሩ ኣሎ እዚ ብNCEA ኣሜሪካ ዘለዎ ፈልጥዎ እዮም ግን ኣብቲ ቅድሚ እቲ ፌስቲቫል ናይ ኣሜሪካ ዝተኻየደ 2 መዓልቲ 3 መዓልቲ ዋዕላ ገይሮም ነይሮም ኣብ ኣሜሪካ ማለት እዩ ሳብ 400 ሰባት ድዮም ገለ ተሳቲፎም ነይሮም ኣብቲ ዋን ቱ ዋን ኣብቲ ናይ ብዛዕባ እቲ ኮንፈረንስ ገይረ ኣብ ዝነበርኩ ኣብድርሕማን ከምኡውን ዳንኤል ገሊፆም ነይሮም ካብዚ ቀፂልና እንታይ ኢሎም ኣለዎ ንሳቶም ነቲ ካውንስል ነዚ ኩነታት እዚ ሙሉእ ብሙሉእ ነፅግዎ ኣሎ ብምንታይ ነፅግዎ ኣሎ መጀመርያ rejection of credibility ገለ ካብቲ the report is accused of masquerade a solid research while depending on rumors and conjecture ስለዚ ኣብ ጭብጢ ዘይኮነ ኣብ ኢሎሞ ትሕምሕም ወሬ ሕሜታ ልክዕ ከምዚ ኣብ ትግራይ ንሰምዖ ኣብ ሚድያታት ናቶም ሰራዊት ናይ ኤርትራ ከምዚ ገይሩ ዝኾነ ክሬዲብል ዝጭበጥ ነገር የብሎምን ናይ ኣክሱም ዝተገበረ ህልቂት ይብሉ ናይ ኣክሱም ህልቂት ግን ዝጭበጥ ነገር ክሳብ ሕጂ ዘቕርብዋ ይርአና ብኣፎም ክዛረቡን ክደጋግሞን ንሪኢና ክንዚ ሰመይቱ ይብሉ ኣሜን ክሳብ ሕጂ ዝረኣነየ ነገር እውን የለና ስለዚ እቲ ካብ ብኣፍ ዝደጋገም ዘረባ ንዑ ከም ጭብጢ ትጥቀም ተለኻ ካላርሲ ዝጭበጥ ነገር ግን ክሳብ ሎሚ ዝተረኣየ የለን It represents not a search for truth but polychemical efforts aimed at misleading international audience exactly ዕላማ ጭብጢ ንምሃብ ሓቂ ንምግላፅ ሓቂ ንምዶኩመንት ንግባር ኣይኮነ እንታይ ዳ ነቶም ፖሊሲ ዝገብሩ ካልኦት ጌጋ ሓበሬታ ሂብካ ጌጋ ስጉምቲ ክወስዱ ኣንጻር ኤርትራ ዝግበር እዩ ስለዚ እዚ ካውንስል ነዚ ኩነታት እዚ cherry pick testimonies to fit predetermined ተጠቀሙሉ ኣገባብ ሳይንሳዊ ስለዘይኮነ ብኡ መንገዲ እውን ንቃወመ ኢሎም ኣለው ስለዚ ኣብ ዝተፈላለየ ፖለቲካሊ ሞቲቬትድ ኔቸር ዕላማናቱ ንፖለቲካዊ ረብሓ እምበር ሓቂ ንክድስስ ወይ እውን ናይ ብሓቂ ኩነታት ናይቲ ኣባይታ ዝተፈፀመ ብሓቂ ንክገልፅ ኢሎም ዝገበርዎ ኣይኮነን ኢሎም እዚ እውን ፅቡቅ ዝኾነ እዩ ከምዚ ዓይነት ኣርቲክልስ እንድሕር ክፅሓፍ ክኢሉ እመኻ ፓብሊኬሽንስ ሼር ክንገብሮ እንተኽኢልና እታ ፋይል ሕጂ ከምቲ ዝድለ ብፒዲኤፍ ስለዝኾነት ከምቲ ዝድለ ሼር ተጌርካያ እውን ኣይተብልኒ እያ ግን I hope ኣብ ዝበፅሐ ሰብ ክበፅሕ እቲ ኣርቲክል እቲ እነዚ ሳመሪ ገይረዮ ዘለኹ ናነ ኣብ ኤክስፖስት ክገብረ የብል ነይረ ሎም ኣጋጣሚ ብብዙሕ ስኬጁላት ስለተተሓስኩ ክገብራ ይካልኩም ግን ክገብራ እያ ነዚያ እውን
ምክንያቱ ብኤአይ የሳምራይዝ ገይረ ነዚ ከም ንሪኦ ዘለና ካብ ክውንነት ዝረሓቐ ምዃኑ ጽቡቕ ዝኾነ ነጥቢ ብነጥቢ የመሊሶምሎም ጥራይ እንታይ እዩ ብእዋኑ ቅልጥፍ ኢሉ እንተዝምለስ ነይሩ እሞ ከዓ ነቲ ሰንትሪ ድብል ከም ሕሱም እዮም ኣብቲ ሶሻል ሚድያ ኣዚሮሞ ምስኡ ዝተሓሓዝ ድማ ኩላቶም ቶም ፀረ ኤርትራ ዝኾኑ ከም በዓል ማርቲን ፕላውድ ድዩ ኩላቶም ኣርቲክል ፅሒፎምሉ ካብኡ ተበጊሶም ኣርቲክል ፅሒፎም ተወሳኺ ነቲ ሓበሬታ ፖፕ ከም ዝኸውን ተቃዋምቲ ድዩ ገለመለ ቪድዮታት ምግባር ነዛ ቪድዮ ነዛ ሕጂ ተገይራ ዘላ ግን ቪድዮ ዝገብረላ ሰብ እውን ክህሉ ይኮነን ስለዚ እንታይ እዩ ድኽመት ኣለና እዩ ነቶም ምሁራት ወይ ከነቲ ካውንስል ናይ ኤርትራውያን ጥራይ ይብል ኣለኹን ዋላ እቲ ናይ ኤርትራ ሚድያ እውን ብዙሕ ድኻምነታት ኣለና ከምዚ ብኤርትራውያን ዝፀሓፍ ኣርቲክልስ ንዑ ኣብ ቪድዮ ቀይርና ናብ ህዝቢ ምብፃሕ ብጣዕሚ ፀገም እዩ ዘለና ስለምንታይ ከፀገም ኮይኑ ከምዚ ኢሉ ዝተሰርሐ ናይ ምሁራትና ሼር ዝገብር ሕብረተሰብ የብልና ወረ ሼር ዝገብር እምበር ቁም ነገር ሼር ዝገብር የለን ውሑድ እዩ ተዲኹምሎ ንቁም ነገር ኣይንድግፍን ኢና ንወረ ንለኻዕካዕ ንከምዚ ኢልዎ ከምዚ ተገይሩ ናብዚ ኸይዱ ነብዚ ከምዚ ክስተ ንክስተ ፀሪፎ ኣብኡታት ፋስት ኢና ኣብ ቁም ነገር ግን ሓቂ ሕርቕ ኢለ ይዛረብ ዘሎ ኣብ ቁም ነገር ዝሰርሕ ሰብ ግን ከቢድ እዩ ሓደ ግዜ ቁም ነገር ዘለዎን ተግበርዎ ትብሉ ቁም ነገር ወይ ከዓ ዓበይቲ ምሁራት ምስ ኣምፃኻ ኣይመፁን እዮም ቶም ሰባት እኮ ኣይርይዎን እዮም ዓብ ምሁር ንክንደይ ለሚንካ ትመፅእ 10,000 ሰብ ይርዮ ኣብ 3 ሰሙን ናይ ሓደ ዓጃው ሰብ ተምፂኻ ግን 50,000 70,000 ሰብ ይርዮ ስለዚ እቲ ህዝቢ ብመሰረቱ ለውጢ ክገብር ክኽእል ኣለዎ ኣበርቲዕ ክዛረበ እየ ዘላ ብዝባነ ምክንያቱ ምሁራት ኣበይ ኣለዉ ይብል በጃ ምሁራት ኩኑ ምሁራት ዝገበርዎ ኣይትሰምዕን ኢኻ ምሁራት ዝገበርዎ ኣይተንብብን ኢኻ ምሁራት ዝገበርዎ ሼር ኣይትገብርን ኢኻ ብመሰረቱ ኣካይዳ ናይ ሕብረተሰብና ንምሁራት ዝድህል ክፀርፍ ዝጓየ እምበር ምሁራት ንዝገበርዎ ዘድንቕ ኣዝዩ ውሑድ እዩ ኣሎ ውሑድ ኣብዚ ቻነለይ ርየ ናይ ብሓቂ ንምሁራት ዘድንቑ ንምሁራት ዘኽብሩ ኣለዉ ግን ውሕዳት እዮም ዝበዝሐ ሰብ ወረ ይድፈጡ ተርዲኹምሉ ወረ እናፈተወ ኣብ ወርዕ ጥንቀላዕላ እናበለ ሽዑ ተገምጢሉ እንታይ ይብል ምሁራት ናበይ ኣለዉ ንዖም ክነቅፍ ቀልጢፍ እዩ ዝጎይ ምሁራት ክመፁኻ እንተደሊኻ ምሁራት ከዕንብብልካ ክሰርሑልካ ተደሊኻ ምሁር ዝገብሩካ ኣድንቕ ሓግዞም ሼር ግበረሎም ናብ ካልእ ከም ዝበፅሕ ግበሮ ሱዝኖ ፊልም ኮሜዲ ሰሪሕልና ኢና እዚኣ ድሕሪ ክንደይ ኣብዚ ቀረባ ዝገበረ እንታይ ድዩ ንልፊ ዓጀብጀው ንዝብል 50,000 60,000 ሰብ ይርዩ ኢሉ ምሁር እንተኮይኑ ግን 10 ሰብ 100 ሰብ ከዋና ይርዮን ኢሉ ሓቂ እዩ absolutely right ስለዚ እዚ ሕጂ ዓብ ስራሕ እዩ ካልኡ ምሰርሑ ነይሮም ምሁራት ብከምዚ ጥራይ ኣይኮነ ብግሎም ብዙሕ መፅሓፍ ነይሮም ብዙሕ መበርከቱ ግን ኣይትከታተሎን ኢኻ ኣይንከታተሎን ኣይንሰምዖን ስለዚ ኣይትሕመይዎ ግዜ ኣለዎም ስድራ ኣለዎም ሂወት ኣለዎም ንስኻ እንታይ ዶ ትገብር ኣለኻ ኢኻ ኣብዚ ደገ ኮይኑ ኣለዎ ምሁራት ኣበይ ኣለዎ ንስኻ እንታይ ትገብር ኣለኻ እንታይ የበርክተለካ ስኻ ንባዕልኻ ነዚ ንኣነ ዝገብሮ ከቆናፅቡ ዝኽእሉ ብዙሓት እዮም ተድንቕዎን ተኽብሩንን ብዙሓት ኢኹም በኣኹም ከኩሉ ግዜ ምስ ከበርክ ታንክ ዩ ግን ኣለውኻ ምሁር ተኮይንካ ጆርጅ ዓቕሚ ይገብር ኣሎ ስኻ እንታይ ትገብር ኣለኻ ይነብስኻ ቅድሚ ናብዚ መፂኻ ክንዲ ገለ ቃል ኮሜንት ክትገብር ምፍታንካ ኣነ ዓቕሚ ገይረ ኣለኹ ንስኻ ዓቕምኻ ጌርካ ዶ ይትሕቶ እንታይ ጌርካ ስኻ ፖስት ዲኻ ጌርካ ሼር ዲኻ ጌርካ ፅሒፍካ ዲኻ ሶሻል ሚድያ ውጊ እዩ ሶሻል ሚድያ ከዓ ንምንታይ ትጥቀመሉ ከከም ዕላማኻ ኣቢ እኮ ደሞዝ እዩ ዝኸፍል ዘሎ ነዚ ንገብሩሉ ደሞዝ ተኸፈሉ ዝበለፀ ደሞዝ ዝኽፈሉ ሰባት ንግሆም ምሸትን ቪድዮ ተቆሪፁ ይውሃቦም ንዑ ሼር ክገብሩ ይውዕሉ ንዑ ክፅሕፉ ይውዕሉ ኣብ ኤርትራውያን ከምኡ ዝኽፈል ሰብ ስለዘየለ ብወለንቱ ዝገብር ሰብ ጥራይ ክህልወና ዘለዎ ብወለንቱ ዝገብር ሰብ ድማ ከተተባብዐ እዩ ዘለካ ተተባቢዕካዮ በርትዑ ይሰርሓልካ ተባቢዕካዮ ግን ኣይሰርሓልካን እዩ ስለዚ ነዞም ነዚ ግዜኦም ሰዊኦም ዝፀሓፉ ካብ ልቢ እየ ዘመስግኖም ከምቲ ዝድለደይ ንሕግዞም ምዃንና ግን ይሓዝን ስለዚ ነቲ ኣቢ ነቲ ኣንፃር ኤርትራ ዝፅሕፉ ዘለዉ ብትሪ ስለ ዝቃወምዎ ዘለዉ ካብ ዓብይ ክብሪ ኣለና ኣብ ልዕሊኦም ኣምላኽ ኣብ ዝኸትክዎ ነቲ ስራሕኩምን ግዜኹም ዘጥፋኹምን ኣምላኽ ይተካኣልኩም ክብል ይደሊ ኣንፃር ኤርትራ ብዙሕ ዝተኸሰሰ ክስታት ኣሎ ግን ሕጂ ኣብኡ ኣይክፀምድን እየ ምክንያቱ ብዙሕ ስለ ዝኾነ በዚ እስከ ንጀምር እዚ ሃታፍካ ተመሊሱ ኣሎ ባህር ጥያቄ ኦልሞስት ተቀብሎታል። ይሄም ኤርትራ ጋር አይንና ነጭ ያረጋቸው። አሁን ጥያቄው ምንድነው? ሻዕቢያ ያለው ዋስትናው ማን ነው? አሁን የብቸኝነት የነጠላነት እንትንስ እስር ቤት እየገባ ነው። ዶክተር አብይ ፈርሞ ያስነሳው ማዕቀብ ተመልሶ ኢሳያስ እየገባበት ነው። እሱ ብቻ አይደለም፣ ሁነኛ ወዳጆችን ሳውዲና ጣሊያንን እያጣ ነው። ዙሪያ ያሉትን እያጣ ነው። ካሁን ከህወሓት በስተቀር ተስፋዬ ማን ነው አለ። ማንም እንደ ህወሓት ያለ ማን አለ? ድሮስ ጽምዶ የሚባለው ምንድነው? ወያኔ ከሻዕቢያ ጋር ጥምረት መፍጠሩ በተለይ የደጺ ቡድን ከሻዕቢያ ጋር ያደረገው ንክኪ ህወሓትን ልክ እንደ እንጨት ለሁለት ነው የሰነጠቀው። በህወሓት ላይ ህዝባዊ ተቃውሞ
بحفشا ازيوم سبات زياتهم اب امونغو تግራይን ኤርትራን ዝግበር ዘሎ ዝምድናታት ሓረካብቲ ኣብስ ቃድ ፈጥረሎምን ጭንቀት ፈጥረሎምን እዩ ህወሓት ኣብ ዝዋን እዚ ምስ ኤርትራ ወይ እውን ህዝቢ ትግራይ ምስ ህዝቢ ኤርትራ ዝገብሮ ዘሎ ኣለርጂክ ኮይኑዎም ዘሎ ብርግጽ ኣብ ልዕሊ ኤርትራ ኩሉ እቲ ስራሕናቶም ቅድሚ እዚ ጂ ዶናልድ ትራምፕ እኳ ካብ ናቡ لسلس زبالة كايدا مسير تراس لزرايم بعبيو قبل الإيرتران تايمز دولي نيرم سوم تقدان خملس قد حجي أبي أحمد سلز حق زي تقدان يونايتد نيشنز تنسيو لو مجن كم بحدش تقدان خملس لو زبل أبزي أبي أحمد دونالد ترامب سلطان زو مسؤولو بقى نزيا كم أبايا أجندا غيرهم ليتم عالتن كزروايم زفتن نيرم أقاط عمجن دونالد ترامب بتناتهم دوغماتيك زخونة كم حجي زنبر سيستم ناي أمريكا خطل كم زي دلقة ليتلو أتي محبرسبنا إيرترا أب أمريكا زلو public diplomacy زقبر زلو منجس إيرترا زقبر زلو لما أتزعبي أبركتو كل وزخلينا أنا أبزي نتي مستقراين زقبر زلو ناس أمدو أمنا كم زحمة ممزلو بخلك على تقلت والله بخلك على تزقل زلو انتايو تي صمدك ساكن بزي إذا فرفر زبلهم زلو جنا يفلتكون اسمعي أبزي تامنون بعد تامنون براتكو يمتون ይሄን እየመጡ ነው እንዳትረሱ አንድ ቀን 4 ኪሎ ተያዘ ሲባል ታያላችሁ ትግሬ እየመጣ ነው ሁለቱ ትግሬ ተጠናክሮ እየመጣ ነው አሁን እየመጡ ነው ጥይት አብይ አህመድ ጦር አንድ ጥይት ሲያፈነዳ ተከታተለች ሆም ብለው ነው የሚመጣው ማንንም አያቆማቸው ልታዩ ነው ሕጂ እቲ ናቶም አተሐሳስባን ታዩ እዞም ክልተ ተጋሩ እንድሕሪ ክልተ ተጋሩ እዮም ዝብሉ ሰም ትግራይ ስለ ዝብል ዘለ ይኹን ትብለኩም ዘሎ ትግራይ ክብል ከሎኒ ተጋሩ ጥራይ ኮነ ነቶም ኤርትራውን ቀደም ትግራይ እዮም ዝብሉ ንሕና ንቕበሎ ማለት ኣይኮንኩን ግን በኣታቶም ሓደ ዓቢ ደፍርሆም ነገር እንተሎስ እዚ ኣብ ሰሜን ዘሎ ህዝቢ ንዓቢ ድማ ሰሜን ዘሎ ኣምሓራውን ሰሜን እዩ ስለዚ ኣምሓራ ትግራይ ኤርትራ እዚኦም ሰባት እዚኣቶም ብሓደ እንተኮይኖም እቲ ካልእ ዘይከኣል እዩ ዝገበረ እንተገበረ ወላ ሓንቲ ከጋጥም ወላ ሓንቲ ለውጢ ከምፅእ ከምዘይክእል ይፈልጥ እዩ ስለዚ ኩሉ ዝከኣሎ ሓይሊ እንታይ ክገብር ኣለዎ ብኩሉ ዝከኣሎ حنفشفش كفتر كخلالو أب تجري زي جبر زنا بركونتات تننوي حوان زرعنا حنفشفش وتصير ناتيو كابو سبق جسيم بركال على ماسلو زلوي كون أبزي I think من يخاطب له برهانة سبق يرجليت ولا يرسموا أبزي زي يخون اللقند مخنيات كم دليتهم خطالس سلله مقالس بايتا يمشي مقالس بايتا سانو تهزب تجري كأمنهم خختلهم سلا زي كاله ينبر سلا استوعوا سلا التطفع يكونن تي بقدم هاي كان أنا لو تقرأ خيري كالكون زوللو ملعل خم ملعلي زدت كمال نبر خبزين نورات تسعين خاب هاي ولا تبزر كوجزو نورات تسعين بإفسار خير كلكو مع السير له مع بس كتايب بحال صار كان هز لوز تمثل جيتها شو لوز تمثل ستايب بحال تنايت صار كان سلاماوي زي كونه ناي بوليتيكا انترست إذا نصوار غزله هذا صار كان باور تحز جنرال صار كان تايخ جبرك خمسة خيل يزار غزله كتاشونا صار كان أبزي زي يخون اللقند مخنيات كم دليتهم خطالس سلله مقالس بايتا يمشي مقالس بايتا سانو تهزب تግራይ كأمنهم خختلهم እንደ ጦርን መቸም ብዛዕባ እዚ ሕጂ ዘሎ ኩነታት ብዙሕ ክትዛረብ እንዲኻ ትኽእል ብዙሕ ዘዛርብ ነገራት ኣሎ እዛ ቪድዮ ብኤኣይ ገይሮም እዮም ዝሰርሕዋ ዘለዉ ጉዳይ ናብ በብመስተኻዩ ኣብዪ ኣሕመድ ሒዝዎም ዘሎ ሰባት ቶታሊ ኢንኮምፔተንት ዝኾኑ ናይ ወልፍን ናይ ካለን ሕማም ዘለዎም ሰባት ንዑ ድማ ኣብ ትሕቲኡ ተገዚኦም ክነብሩሉ ዝኽእሉ ሰባት እዮም እናበሉ ዝገልፁ ብዙሓት እዮም and there is some truth ሓቅነት ኣለዎ ይሱ ምክንያቱ ጌታቸው ረዳ በመስተን በኻለን ተቆማጥዑ ዘለ እዩ ብርሃኑ ጁላ እንተረኣኻዮ ድማ ብዛዕባ ብርሃኑ ጁላ ምስጢር ዝነገረኒ ሰብ የለን ግን ኣብ ገፁ ኣንቢብካ ጥራይ እንታይ ዓይነት ሰብ ምዃኑ ንክትግምት ክሳዕ ክንዱ ከቢድ ኣይመስለንን ስለዚ እቶም ናብኡ ዝፅጉዑ ዘለው ሰባት ፎልት ዘለዎም ንኻልእ ኣጀንዳታት ናቱ ክጥቀመሎም ዝኽእል ብቐሊሉ ድማ ኣብ ኒ ጌታቸው ረዳ እንታይ እዮም ዝብሉ ብዙሕ ነገር ሒዝሉለ እዮም ዝብሉ ብዙሕ ነገር ሒዝሉ ክሉ እዩ ስለምንታይ ኣብ ሆቴላት ናቲ ዝድቅስ መስተ ይፈትዩ መስተ ዝፈቱን ዝሰትን እንተኮይኑ ምስ ደቂ ኣንስትዮ ዘሎ ኩነታት ክትግምቶ ትኽእል ኢኻ ስለዚ ወላ መስተ ብብዝሒ ዝሰቲ ሰብ ወላ ብዘይድልየቱ ካልኦት ደቂ ኣንስትዮ ምስኡ ዝኾነ ከም ዝገብራ ጌርካ ክትሕዘሉ ትኽእል ኢኻ እዚ ድማ ሓደ ካብቲ እቲ ኣብዪ ኣሕመድ ሒዝዎም ዘለዉ ሰባት ምስኡ ዘለዉ መብዛሕቲ ግዜ ካልእ ነገር እውን ዘለዎም ክኾኑ ይኽእሉ እዮም ካልእ ኣማራፂ ዘይብሎም ክኾኑ ይኽእሉ እዮም ተታሒዞም ዘለዉ ክኾኑ ስለ ዝኽእሉ ነዚ ሕጂ ክልክዕ ከም ሓደ ኣገዳሲ ባርያ እዩ ዝጥቀመሉ ዘሎ ዩስፉል ኢድየት ገይሩ እዩ ዝጥቀመሉ ዘሎ ሕጂ ድማ ናብ ኣሜሪካ ሰዲድዎ ኣሎ ፅኒኢልና ክንርኢና
كوندو خونتي بوليتيكا أب وشت عدي زي سالته أبزي دقة يسالت الله يخون يلو ندقة سديد والله أبزيها لدتو بيعقوموا تسوي الشلال ده أتوقيتاتشو بيعقوموا تسوي الشلال ده እንዲህ አይነት ፖለቲካ ውስጥ ከሚገቡ አርፈው ቢቀመጡ ዩኒቨርሲቲ ውስጥ ገብተው እያስተማሩ ቢኖሩ ይሻላል። በምንም ተአምር ይሄ ፌደራል መንግስት እንኳንስ ትግራይ ሌላም ክልል ውስጥ ገብቶ የሚፈታው ችግር የለም። ቅድም እንዳልኩት ሆን ብሎ ጦርነት ጠማቂ ነው፣ ግጭት ፈጣሪ ነው። በተለይ ደግሞ ትግራይ ውስጥ ደግሞ የውስጥ መከፋፈል እንዲኖር ትግራይ ሰላም እንዳያገኝ ትግራይ የሚባል ክልል እንደ ሌሎቹ ክልሎች በስሬ ካልተንበረከከ ካልተገዛ በስተቀር እንቅልፍ አልተኛም ብሎ የሚሰራ መንግስት ጌታቸው ረዳ ይዘማኽሮ ዘሎ ጌታቸው ረዳ ከም ቀደሙ ወይ ከም ካለ ጊዜ ኣብ ዩኒቨርሲቲ ከይዱ እንደዝሰርሕ ወይ ናብ ካለ እንጆታት ዲገለ ስራሕ እንደዝረክብ ኣፀቢቑ ክብሪ መሃብ ሕጂ ኦልሬዲ ከይዱ እንዲሁ ሕጂ ክኸውን ኣይክእልኒ ምዝ ፌደራል መንግስቲ ኮይኑ ዝኾነ ነገር ኣብ ትግራይ ለውጢ ከምዚ ኢሉ ዝሓስበ ዘሎ ንነፍሱ ይሕስሎ ንካልኦት ሰባት ድማ ይሕስ ዘሎ ስለዚ ኣብይ ኣሕመድ ኣብ ትግራይ ዘለዎ ራያ ንፁር እዩ ንህዝቢ ትግራይ ቤላ ገይሩ ከንበርክኾም ቤላ ገይሩ ከጨፍጭፎምን ገና ኢዶም ኣይሃቡን ዝብል እምነት ስለ ዘለዎ ቤላ ገይሩ ከዳቅቆም እዩ ዝደሊ ዘሎ እምበር ኣብ ትግራይ ዝኾነ ይኹን ምዕባለ ድዩ ካልእ ፅቡቅ ነገር ንክገብር መደብ የብሉ ሓሳብ የብሉ ፕላን የብሉ እዩ ዝብሎም ዘሎ which is true ዝኾነ ዲቤት ገብረሉ ኣርሲ ይኮነን እዚ ኣብዚ ዋን እዚ ኩሉ ሰብ ተቐቢልዎ ዘሎ እዩ ጌታቸው ረዳ has gone very far already ጌታቸው ረዳ ነዊሕ ከይዲ እዩ ኣብዚ ዋን እዚ ዳርጋ እቶም ቀንዲ ንኣቢ ብቅድሚት ተሰሊፎም ኣለናልካ ዝብልዎ ዘለው እቶም ተጋሪዮም ንሳቶም ድማ ሓደ ዓይነት ካቴጎሪ ናይ ተጋሪዮም ድማ እቲ ናይ ትግራይ ሓይሊ ምስ ከይዱ ዘሎ ሓንቲ ነገር ኣላቶም ኣብ ልዕሊ ኤርትራ ፍሉይ ፅልእ ዘለዎም እዮም ኣብ ልዕሊ ኤርትራውያንን ኤርትራን ፍሉይ ፅልእ ዘለዎም እዮም ከምኡ ድማ ኣብ ትግራይ እውን ሓንቲ ዘረባ መን እዩ ክዛረብ ሰሚዐ መሲልኩም ናይ ትግራይ ኣብዚ ኣላትኩም ሓንቲ ናይ ትግራይ ፖለቲካ ፀገም ናቱ እንታይ ኢሉ ክዛረብ ሰሚዐ ኣለኹ ክንፈ መሲልኩም ሓንቲ መፅናዕቲ ዘድልያ ዘረባ ኢሉ ከማን ክዛረብ ናይ ፖለቲካ ባህሊ እንታይ ማለት እዩ ስለዚ ኣነ ስጋኣት ኣለኒ ማለት እዩ በቃ ስጋኣት እኒያ ምክንያቱም ካብ መንግስቲ ይረአዩ ማለት ኣብ ፖለቲካ ትግራይስ ብደንቢ ኢና ንሪኦ ዘለና እዩ ካብኡ ኣነ ፖለቲካ ትግራይ ባህሉ ሕዚ እቲ ኤሊት እውን ሕወሓት ክልተ ክኾን ከሎ ክልተ ሰለስተ ክኾን ከሎ ሰለስተ ናይ ምዃን ባህሊ እኒና ኩላትና ማለት እዩ ገለገሊኡ ብቐጥታ ክኾን ይኽእል እዩ ገለገሊኡ ብተዘዋዋሪ ክኾን ይኽእል እዩ ካልእ ብጣዕሚ እዚኣ ሕጂ ዝብላ ስምዕዋ ክረአ ኣለዎ ኢለ ዝሓስቦ ወይ ክንፍትሽ ኣለና ወይ ክነዋግዐሉ ኣለና ኣብ ሓደ ፀሓይ እውን ዘይፍታሕ ኢለ ዝሓስቦ እንታይ እዩ ካብ ቲፒኤልኤፍ ዝወፁ ሰባት ኣብ ታሪኾም ኣንጻር ቲፒኤልኤፍ ኣይኮኑን ዝኾኑ ኣንጻር ትብሄር እዮም ዝኾኑ ንኣብነት ከም መርአይ ብ1977 ናብ ዝነበረ ምስሓሓብ ኣረጋዊ በርሀ ማለት ጅግና እዩ ናይ ቲፒኤልኤፍ ተባሂሉ ዝፅዋዕ ሰብ ኣረጋዊ በርሀ ንሱዳን ምስ ከደ ቀጥታ ከይዱ ምስ ናይ ደርጊ ሰበስልጣን ተራኺቡ ነቲ በዓሉ ዝተቃለሰሉ ንኸፍርስ ሓይሊ ሃውን ኢሉ እዚ ኣጋጣሚ ኮይኑ 83 ምስ ኣተው ካብ ንፍሳ ደስታ ዝረኸብዎ እዩ እዚ ባህሊ እዚ ኣነ ስወይዲ ናይቲ ስርዓት ባህሊ እየ ይብል ናይ ትግራዋይ ባህሊ እዩ ባህልን ባህርን እዩ እዚ ኢለ እያ ቀፂሉ መርአይታት 93 ኣፈላላይ ተፈጢሩ እዛ ዘረባ ዝበላ እንታይ እዩ ናይ ተጋሩ ተቐይሞም ዝወፁ ዝኾነ ይኹን ካብ ህወሓት ተፈልዩ ኣንጻር እቲ ፓርቲ ኮኑን ዝቃለሱ እንታይ ዳ ኣንጻር ተጋሩ እዮም ዝቃለሱ ኣንጻር እቲ ብሄር እዮም ዝቃለሱ እዩ ዝብል ኣይ ቲንክ እዚ ሕጂ ንሪኦ ዘለና ኩነታት ድማ ምስኡ ኣተሓሒዝካ ክትሪኦ ትኽእል እዩ ስለዚ እዞም ኣብዚ ዘለው ኢሊት ንሪኦም ዘለና ናብ ዓቢ ከይዶም ዳርጋ ቀዳሞት ተሰለፍቲ ናቱ ኣብ ሚድያ ኣብ ፕሮፓጋንዳ ኣብ ፖለቲካ ኣብ ወታደራዊ ኣብ ካልእ ኣብ ብዙሕ ተሰሊፎምሉ ዘለው ሰብ እዚኦም ቶም ኣብ ፖለቲካ ጥራይ ዘለው እዮም ኣብ ወታደራዊ ዘለው ድማ እቲ መዲድ ኢልካ ድዩ ጻድቃን ኢልካ ድዩ ካልኦት ኣለቲ ሓደ 3-4 እውን ወታደራውያን ጀነራላት ኣብ ጎኑ ኮይኖም ነቲ ወራር ክገብር ተኮይኑን ገለ ክገብር ተኮይኑን ክሕግዝዎ ዝኽእሉ ክስለፍሉ ዝኽእሉ ከም ዘለው እዩ ዝንገር ዘሎ ኢን ጀነራል እቲ ኩነታት ንሪኦ ዘለና ኣብይ ኣሕመድ ኣብ ባይታ ዘይረኽቦ ዘሎ ኩነታት ኣብ በሚዲያ ይኹን በካልእ ክረኽቦ ይድፍትን ዘሎ ናይ ኣምሓራ ንእሽተይ ክንርኢ ናይ ፋኖ አሁንም ያሉ የቀሩ ጓዶች ይህን እያዩ በቃ እንደውም መግጠም ካለባቸው ያንን ወደ ይሄን እንትን መምታት ያለባቸው አሁን ሲናገር እንደሰማችሁት
አመራሩ እኛን አስቀምጦን ሆነ ቦታ ሳይሰጡን ጥሎሾች እንዴ ለእንደዚህ አይነት ስርዓት ነው የሚታገሉት የሚሞቱት የሚሰቃዩ። ስለዚህ ከዚህ ስቃያችሁ ለመውጣት አሁንም ሁላችሁም አፈሙዛችሁን ከፋኖ ጎን ቆማችሁ ከምትሪ ወደለኹም ፋኖ ድማ ነቶም ብልጽግና ሰራዊት ናቱ መዓልታዊ እናሓዘ ይማርኾን ዌል አይ ቲንክ እቲ ናይ አቢ ሰራዊት ወላ ሓንቲ ክገብር ኣይከኣለን ዘሎ ፕሮፓጋንዳ ክገብር ዝኽእል እምበር ኣብ ባይታ ክመፅእ ከሎ እቲ ፋኖ ዋላ እቲ ፋኖ ወታደራዊ ኣቃውማ ናቶም እንተሪኢኻዮ ሕጂ ዝዋን እዚ ካብ መዓልቲ ናብ መዓልቲ ንቅድሚት እዩ ዝኸይድ ዘሎ እዚ ድማ ንኣቢ መርዲ ጥራይ ክኾኖ ዝኽእል ቢከዝ ግዜ ክኸይድ ከሎ እቲ ኩነታት እቲ ሞመንትም ናብቶም ፋኖ እዩ ዝቕየር ዘሎ ኩሉ እዚ እናጋጠመ ከሎ እቲ ቅድሚ ዝበልኩም ኣብይ ዓመት ሰራዊት ኣብ ኩሉ ዝማረኽ ዘሎ ዓብ ዴንጀር ኣለዎ ሽግር ኣለዎ ግን he didn't stop doing his thing ማለት ጠጠው ክብልካ ኣማራፂ የብሉን ክትብል ትኽእል ኢኻ ግን ኣይ ቲንክ ኩሉ እቲ ኣካይዳ ናቱ ገለገለ ፅቡቕ ነገርስ ኣለዎ እዩ እቲ ኤቭሪቲንግ ሕማቕ ኣይኮነን ብፍላይ ኣብ ህንፃ ነቲ ዝገብሮ ዘሎን ዋላ እኳ ንህዝቢ ኩላ የረብሕን ገለ ግበል ዳ እምበር some things are good ኣብ ፖለቲካሊ ግን ፖለቲካዊ ኣካይዳ ናቱ ግን ናይ ብሓቂ ሓደገኛ እዩ ናይ ብሓቂ ሓደገኛ እዩ ኢትዮጵያ ጥራይ ይኩን ዝብል ዘለዎ ኢትዮጵያ ዝኾነ ምኾነ ነይሩ ኤርትራ ግን ሓደገኛ መራሒ ምዃኑ ኣነ ደምዲመ ዝረኣኽዎ እንተሎ እዚ ሓደገኛ መራሒ እዩ ክመን ዝኽእል መራሒ ይኮነን ክትሓዝ ዝኽእል ወይ እውን ምስኡ ዲል ጌርካ እውን ክትቀስም ትኽእል መራሒ ይኮነን ስለዚ ንኤርትራውያን is a very he poses ዓብይ ዴንጀር እዩ ክገብር ዝኽእል ኣብ ልዕሊ ትግራይ ዝበሃል ዘሎ ካስምዑ እዚ ኤርትራ መንግስት ያለው ግንኙነት ጥብቅ ነው ቢሮአቸው ኦልሞስት ከትግራይ ውጭ አድርገዋል ኤርትራ አካባቢ ነው ወደ ሰንዓፍ አካባቢ ነው ቢሮአቸው ሆኖ ያለው ሶ ይሄ በጣም አደገኛ የሆነ አስከፊ የሆነ ማንንም ያልጠበቀው እንግዲህ በንጽጽር ትግራይና ኤርትራ የነበረው ስርዓት ትግራይ ውስጥ የተሻለ ነገር ነበር ስለዚህ ቢሆን አሁን ባለው ስታተስ ኤርትራ ወደ ትግራይ ትቀየራለች እንጂ ትግራይ ወደ ኤርትራ ትቀየራለች ብሎ ያሰበ አልነበረም አሁን ያለው ግን በቃ ትግራይን ወደ ኤርትራ የቀየረ እንታይም ዝብሉ ዘለው እቲ ናይ ትግራይ ህወሓት ኦፊሳት ናቱና ብኤርትራ ኣብ በዓል ሰንዓፈይ ዝገብሮ ዘሎ ወላ ሓንታ ንብዛዕባ ዝፈልጥኮ የብለይን ተገበረውን ዝገርም ኣይኮነን ብሓፈሻ ግን ከም ንሪኦ ዘለና ስለምንታይ ከምኡ ኢለ ምክንያቱ እቲ ሰራዊት ሰላም ዶ ወላ እቲ ሓራ መሬት ዶ ዝብልዎ በዲድ ኣሎ ኣቢሲ ኩሉ ዓይነት ዝገብር ዘሎ ነቲ ህወሓት ንኸውድቆ ስለዚ እቲ ህወሓት ነፍሱ ንኸትሕን እቲ ትግራይ ነፍሱ ንኸትሕን ካልእ ምርጫታት ክገብር ፍሉጥ እዩ ርዱእ ጌርካ ኢኻ ትወስዶ ኣብ ግልፂ ዝኾነ ናብ ኩናት ዝኸይድ ዘሎ ኩነታት እውን ስለ ዘለው ኩነታቶም ንምብዳህ ኩሉ ክገብሩ እዮም ስለዚ ነገራት ናብ ኤርትራ እንተፀጊዕካዮም ኢኻ ዝያዳ ዝስማዕ ምስ ኤርትራ እንተተተሓሒዙ ይልክዕ ከምዚ ተጋሩ ቪድዮ ክገብሩ ከለዉ ናይ ኤርትራ ነገር ኣርእስቲ ዝገብሩሉ ዋላ ኢትዮጵያውያን ከምኡ ዝገብሩ ምክንያቱ ናይ ኤርትራ እንተለዎ እዩ ዝረአ ወይ እውን ዝስማዕ ዝብል እምነት ዘለዎም ኣብ ፖለቲካ ድማ ከምኡ እዩ ዝኾነ ነገር ምስ ኤርትራ እንተተሓዋዊስካዮ እዩ ትርጉም ዝህልዎ ዝብል ኣምር ዘለዎም እዮም ዝመስሉ ኣጋይን እቲ ሓቂ ግን ኣብዚ ትምልስ ኢልና ንርአዮ ኦሮሞ ክሻብ ህዝቢ ንትግራይ ንምውራድ ጠጠው ዝበለሉ ስትራቴጂክ ኣምቢጊቲ ስለ ዝገጠሞ እዩ ኣብ መንጎ ኤርትራን ኣብ መንጎ ትግራይን ዝተገበረ ርክብ ናበይ ክውስን ከም ዘለዎ እንታይ ክፈጥር ከም ዝኽእል ስለዚ ውግእ እውን ተኸላኺሉ እዩ ባይዘ እቲ ዝግበር ዘሎ ብቐፃሊ እንታይ ይኹን ካልእ ዘረባ ኮይኑ ግን በቶም ካልእ ዝብልዎ ኣይኮነን ደው ኢሉ ንክሓስብ ተገይሩ እዩ ምክንያቱ ኩልኩም ከም ትፈልጥዎ መንግስቲ ብልፅግና ኦሮሞ ናይ መጀመርያ ሕቱ ዝነበረ ኣብ ሸሸልስ ዝነበረ ማለት እዩ ሓበሬታ ዘለኩም ሰባት ናይ መጀመርያ ሕቱ ንሕና እውን ብዘይሓሰብናዮ መንገዲ መንግስቲ ኤርትራ ወዲእኩም ይቀትልኩም ጨፍጭፍኩም ሓዚና ኢና ብጣዕሚ ስለዚ ናይ ሓባር ፀላ ኣለና እቲ ውግእ ጠጠው ነብሎም መንግስቲ ንኤርትራ ንውረር ዝብል ኣጀንዳ ንፋኖ anyway መምህር ኣብርሃ ጥበቕቲ ዝኾነ ዘረባይ ተዛሪቡ ንቐፅል ኣብቶም መማቕርቲ ዝብሎም ኣነ እኳ ቁም ነገር ስለዘይኮነ ማለት ጽምዶ ንኩናት እዩ ዝብል ካብ እዩ መረዳእታ እንታይ እዩ ካብ ኢኻ ረክብካዮ ፖለቲካ ክትንትን ዘይትኽእል ተኾንኪ ኣብዛ ፖለቲካዊ ዓቕሚ ክግምግሞ ዝኽእል ወይ ድማ እንዳፈለጥኪ ክትጋገይ ትደልለኽ ማለት እዩ ተረዲኸም እዚ ጽምዶ ብብዙሕ መለያቱ ጽምዶ ኩናት እዩ ከመይ ጽምዶ ኩናት ይኸውን ኮ ዘለካ ዘለዎ አሁን ኣብ ቲክቶክ ከጂ ሰላም ዘደና ኩናት የለና ኖ ናይ ቲክቶከራት ጉዳይ ናታቶም ሕርያን ሰላም ዝጸልእ ሰብ የለን ይለካ ቲክቶከር ይኹን ወታደር ይኹን ካልእ ይኹን ጠበንጃ ተሸኪሙ ዝውዕል ዝሓድር ዘሎ ወታደር እውን ሰላም እዩ ዝደሊ
سمعني شو هذا سلام شو يكون كل فوق መንግስቲ ኣብይሲ ንሓይልታት ትግራይ ኣብ ልዕሊ ኤርትራ ኩናት ክፈቱ መሬትኩም ብኩናት መልስዎ ክብሎም ከሎስ እምብክብሎ ይነበሮ ምን ይልካ እቲ ትማለ ብልዕሊ ህዝቢ ትግራይ ዝተፈፀመ ጆኖሳይድ ሕዝቡ ናብ ልዕሊ ህዝቢ ትግራይ ኣብ ልዕሊ ህዝቢ ኤርትራ ከምኡ ዓይነት ገበን ብምፍፃም ድዩ ይኹን ይኽፈዲ ዘለዎ ህዝቢ ትግራይ ንሱ ድዩ ፍትሒ ከረጋግፀሉ ዝኽእል እንድሕር ደኣ ናይ ግዝኣት ጉዳይ ነልዕልታ ሃሊና እኮ ኣብ መንጎ ኢትዮጵያን ኣብ መንጎ ኤርትራን እኮ ውዕሊ ኣልጀርስ ዝበሃል እኮ ኣሎ ናይ መሬት ጉዳይ እኮ ዘተሓሳስብ እኮ ይኮነ ናይ መንግስቲ ኢትዮጵያ ሽርሒ እንድሕር ደኣ ዘይኮይኑ ውዕሊ ኣልጀርስ ሃልዒሉ ንምንታይ ብሰላማዊ መንገዲ ዘይፍፅም ኣሎ ካብ ሰላም እዩ ዝርባሕ እምበር መን እዩ ካብ ኩናት ክርባሕ መሬት ካብለስ ብኹናት ኢልዎ ንምንታይ መሬት ማለት እቲ ቦርደር ንሱ እኮ መሬት ናይ ትግራይ ዘይኮነ ልኣላዊ መሬት ናይ ኢትዮጵያ እኮ እዩ ልኣላዊ መሬት ኢትዮጵያ እዩ ስለዚ ልኣላውነት ከኽብር ዝግብኦ እኮ መንግስቲ እኮ እዩ ሓቂ ዶ መንግስቲ ማለት ኣይሳተፍን ዝብል ኣይሳተፍ ብኩናት ሲ ብኩናት ትማለ ንስኹም ዝገበርኩም መገበን ኣነ ኣይፍፅምን እኮ እዩ ዝብል ዘሎ نقول لحد يصوم لنا كنا تعطله. نخميلو ناكوينات مالت صوم ده نخوينات طبعا لازم أسأل من قد يزلوا كم كابي نزكت من إلى تفتن مهلا وايو trash is always trash قحفيو زي كاب قحف تبون أجر كتركب تخلده يا جزء أنت تفيقة عقل بتمسك على تسعة كهات وثيقة ده قحف نزيد باقونا قحف زخونة سب بزعبة إيرتران تقرأي حولنا تامون جزء بخم فترين يلو دراماتات تجبر زنبري حزبك فقر مزجمرة دما أنتم بنتهريكم حزبك فقر كله زحزنا من يلكم دا بلتقنا عند أبي أما نايم حزينة مزلو why because they know it's a problem باتامنو أزي تسمدو نزيوم ناي أبي بلتقنا قال نعم بدعمي مرد لك كمام نمن كمردو كوينو له نزيوم دريب أنا سلامتاي سلام ناي تزبي كونا نساتهم مشكت ناي سلام بر ناي بحق سلام زدلي سبات يكونن عندك زي لي يعني زيوم سبات زياتهم سلام يكونن دليتهم نتيز بتجراي سلام زلوا مشكت يوم زتكملا ددي سلام تمعات سلام زمز أتلا معتي exposed كوني ميلانيرة and they are exposed now لذي أمو داتا تيم ساتهم كالوت كابزي لأنكنا بواشنطن الرقابة لنا يبلو تميم زقبرو خام عالتاوي زعبوم يمزارب زلو عند فيديو كاب عدد ما تطلع نزيم سوات قدمي هم قلنا زي عمل سزيا خالا جزء هواي أي تأمن نهجد تعمل وصلكم نهجد تزاروا زاروا شيء جزء أنت خلنا حياوي أي تأمن تقراواج يبلو بلك أنا أمسير كاي تزرف على خاطر بلا سلز اللي خاطر واوي خان أبكالا يتبلع سمعوا أنت قبل يجي الزروازي أبزاس من زلوا تقالوا تربيع انتي دلاي سلام ازديرفا دلاي سلام ازديراي مالك لذي اي دونو ايرفا ذاتهم كنت تسمينا كل عدي سلام تقارو ذا فيديو زيا نعاكم ايه زسرح زلهم تقدسكم سمعني ابناي تمالي ناي يوتيوب ابناي مدهن قاشا متينيرو إذا قاش عزي إرتراوي دلاي فتحي بحالي أبزوان زي سمدو زقبل تقراوي سألائي هزبي إرتراوي يبلالو بمنتاي إيو انتلكايو ملسو زقباي كونن جن أبزوان زي سمدو زقبل سألائي إرتراوي إيو زخونة تقراوي يبلالو ግን አብሱንዶ ዘሎ ሰባብ ባይዘወይ ሰላት ይፈጥራይ which is እንታይ ዝደል ዘሎ ንሱ ምስ ብልጽግና ኮይንኩምሲ ንኤርትራ ዘይወጋእኩማ ኣብ ኤርትራ ዘሎ ስርዓት ዘይወደቅኩሞ እዩ ዝብል ዘሎ ተጋሩ ንወያኔ ንሕወሓት ኣብ ውሽጢ ትግራይ ንዘሎ ፖለቲካዊ ሓይሊ ክቃወሙ ሓሳቦም ክገልጹ ሰብኡት እዮም يا صبوق يركم عليكم له زي ما حونا شو ما يفلتكون سري اري سري 60 تبل مثلا نفعيو اتلي سبزنا يصمدو صبو زغونه تبقصور يلو بوليتيكا سب كفل عليه خليغن زردا كان تاد كللو اب حزب تمركز كاتسرت خوين كبوليتيكا نات كان رب حزب انت خوين كل جه تقرارب يخا بوليتيكا نات كان كرسي ذات زعم فتن دحر خوينهم كم زون بعد تراش تريوم تراش خوينهم يمصو حنت فيديو خبير ترا ان شاء الله سوا شكر زقبرايا سكني شي يسمعوا
نشتي كسمعكم اب channel سوا شكر لكم كيتكم رايوا جرمن على ايطاليا على استراليا على زادوا فوق غير كذا زخنا شبيه بلان كل كذا اخركم اللي بفرنقوا ما بحكم حجرنا صبوك كرامات يزلوا بتعينت نايت برس رايو بيشفون مقراتون مقراتكم ولا عقاريكم 4 ساعات أكلنا تمركيسو أمهرهم تروكيسو أسرنا 4 ساعات كتشدر زوعل الله خصوصات اللي عليه وحكتات كزارب زوعل قدوس إرتراوي زوعاني حنتو خم شروع هذا زوترا إرتراوي ما تكبر من مثل ما بلز تشدر الله سول ميديا بشو مزيح بالحالة سول بشو كذا أجنع سلموني قبوي سلوي قبوي نبحكي تبع من السي لخيمة زيبل من البات يوتيوب بخالي بمنقدهم كترجوا كلهم كم ساكت ملاقة سجلت مسلو سبع لكن ندخل لينا حق عش ندخل لينا وجان خفل لينا يتم عالتنا نسعر له of course أتاوية بلناك أو زخون جنوعية بلناك نبلك ما ينخلينا جن نأتاويهم كتشرحوا خلهم كنا عقب ما ينتصرفكم لينا كل سبب يلا وسرعي زعتو سلزي سرينا نعتو لنا جن تنسر حد ما بوننا سلنا نسرحو سلنا فتو نخمل لنا سلزي نسال نسولو تقبايا سوا يغني لنا تي recognition كمان نفسه زخالة كبريو أمررت أنا تكنت مسبلس غير كان بجاسي صير كذا عبارات كون كذا يكونس ببلس تاكن نافق أنغل يلو فريتو بعاس لزجبرة I like it next خلاص راح نسوي ميديا أوكي بس أنا عمدا بجار حلي اللي أجري كان مليت بروميس تقولني ولا حش كان تغنيه سزي عملت عاتي القلب ولا سكت أحسن أخلي زي أنا تياسر حاضر ولا تعرف هاي دورفوري عبيزن بالنسبة دورفوري زي بيزن ولدي كان زيا سمعت بس بسمتي زفوتو حونا زي كنا وقلنا زخونة سون بحقورو كذا كسر حد بفكر حاجة زنده درار حوي بشين كذا thank you سوا كبري هابكا تقديس كام استغل البرنامج كا منشن تجبر كنا لكل دما نعيش تبوتا كابزخول لابير ترازول أنا كمزي حزبي راجعات جلدس قبلنا معتيو كريا خلقه درجاتي زبز فيديوهات كابير تراز بس توريجينال ده رقيني ده سبلني of course تم من ساعة تم قالوا كميلهم قال كريم سرحيو everywhere you go you work سرحيو بلس كا أوريجينال عدنايو سلزي أنا بحكي دسيلاتنا أنا أوريجيناليتي زبالكوام بخمي أوريجيناليتي نجارات fake up studio قين كا قال ما لو كل نجار background غير كاز قبر كالارسي but this is original like كمزلات so I like this original زخون نجارات دس قبل المعاد نكرتوا أنت زي ما خير anyway نحنا تبغى مقيسنا نتم حتى لا دما بلا غيرو افشفوا منيرو نحد سب قندسي لنا من البات تاورني وانا قداس سلازغون سمعوا ابزيا يخم فتكم كه سلطنه من الذي رايوس الذي هاي تاريخه حلف تاريخ سلطنه انا خذ معلوماتهم تسمعوا وصلهم معناته ولا خنت تاريخ زي بيقولوا نحنت هاجر لإرترا خنت زي بركة الله واي خكات على خيله ايه ما ينجديه نعم نزتري ورا لكم سلطنه حنت قبل زدني افتاز عبها لحدنا تحابي تخان مسلسل زلمه مسؤول كوين غير غبكا بحلو وحد غزه او على نفسك كتنكب كالا قداس سلازلو تا فيديو يريكمني ابتا channel خيتكم سبسكرايب قبرولو رايولو حجزوهم كبير تراز مست حسوتات قداس سلازلو كندي صيرهم كندي دقيمهم يوم زمصو مس صقماتنا انترنت مسكال زلو بدوتات اب قمتيتيهم دغفو صبو ነገር ክመጽ ተደሊኹም ነቶም ዝሰርሑ ዘለው አተባብዑ ሰብስክራይብ ግበሩ ላይክ ግበሩ ሼር ግበሩሎም ቀሊል ዋጋ ይኮነን ዝኽፈሎት ነገር ንኽሰርሑ በዚ ኮይኑ በቲ ናይ ሎሚ አርሲ ኣብዚያ ጉዳይ ኣብ ካል አርስታት ብጽቡቕ ትሕሶታት ክሳብ ንራኸብ ድሓን ኮኑ ክብለኩም ይደሊ ላይክ ግበሩ ሼር ግበሩ ትሕሶኹም ሪቶኹምን ሓሳብኩምን ብሃናፅ መንገዲ ግደፍ እናበልኩም እዛ ደርፎ ገጽፉ ساعتي زفنت صلو تبربر على أحبلا لملم عدي زي رعاية صلو كنا يا حفرة بتفوتو تسويهم نحان سيريتنا تقني زنبحان تبال